ግርም ሰናይ ኮነ ከዓለሚ። ሰላም ሰላም ሰላም፣ ከመይ ትኾኑ? ከመይ ኣለኹም? ተመሊስናኩም ኣለና ዳግማይ። I guess ናፊቕናኩም ኢና መስለኒ። So መቐፀልታ ናይ ትማሊ እዩ። ገለ እውን ኣብኡ ትማሊ ዘይገለፅናዮ ነይሩ መስለኒ። ገለ ብዙሕ ሕቶታት ዝፈጠረልኩም ንሱ እውን ክንገልፆ ኢና ሎሚ። ብምቕፃል እቶም ብዛዕባ ቢዝነስ ትመሃሩ ፅባሕ ካልኣይ ክፋል ምስ ኣቶ ካሕሳይ ኣለና። ቀዳማይ ክፋል ርኢኹማ ዘለኹም፣ ካልኣይ ክፋል እንዳበልኩም ብዙሓት ትርብሹ ነበርኩም። ፅባሕ ከነምፃእ ኢና። ናይ ፅባሕ ሰባት ኩኑ። ስለ ሎማዓንቲ ግን በዚኣ ዌልካም ኮርፕ ኢና ክንከይድ። So ክሳብ ሰባት መሰረታዊ እንታይ ኢና ኢልና ኩሉ ሻዕ እዚ ንስድራ ቤትካ፣ ንፈለጥትኻ፣ ንትፈትዎም፣ ንደስ ዝበለካ ተፈቒዱ ኣሎ። ሰሉስ መዓልቲ ካብ ሰሉስ ኣፕሊኬሽን ተኸፊቱ ኣሎ። ካብ ዝሓለፈ ሰሉስ ማለት እዩ። ሕጂ ይቕረታ ኣሕዋት፣ ሶሪ። Damn it. All right. So መጀመርያ ከምኡ ዝበልናዮ ትማሊ ሓሙሽተ ትምስርት። ሕጂ ኣብዚኣ ሕቶ ፈጢራትልኩም ኣሕዋት፣ መን ኢና ስድራና ክህልው ኣለዎ ዶ ኣሕዋትና ገለ ኢልኩም? Yes, with the family members። ረኣይዋ እታ ነጥቢ። ምስ ስድራኻ ድዩ፣ ምስ ሰበይትኻ ድዩ፣ ምስ ደቅኻ ድዩ፣ ምስ በዓልቲ ቤትካ ድዩ፣ at least ልዕሊ 18 ዓመት ጥራይ ክኾኑ ኣለዎም። ካልእ ከዓ ግሪን ካርድ ወይ ከዓ ሲቲዘን ክህልዎም ኣሎ። ስለዚ ካልእ ምስ ፍሬንድ ናትካ፣ ምስ ጎረቤትካ፣ ምስ መሳርሕትኻ፣ ምስ ናይ ቸርች ዘለዉ ደቂ ቸርችኻ፣ ቡክ ክለብ ናትካ፣ ኮታስ ኤኒ ሜምበር ክሰማማዓካ ዝኽእል፣ ምሳኻ ክፍርም ዝኽእል እዚኣ እያ። እዚኣ ብዙሓት ሕቶ ፈጢራትልኩም እያ። ደቀይ ክህልው ይኽእሉ ዶ? ኣነ ክህሉ ይኽእል ዶ? ሰበይተይ ዶ? ከመይ ዶ? ገለ። Yes፣ ሓሙሽተ ሰባት ምስ ፋሚሊኻ ይኹን ምስ ካልእ ይኹን ክትምስርት ኣለካ። እዚኣ ቀዳመይቲ ሕቶ ማለት እዩ። እዚኣ እውን ስቲል ትሓትዋ ኣለኹም። ኣብ ሓደ ስቴት ክትነብር ኣለካ። Let's say ኣብ ኮሎራዶ ምሽ ኣለና፣ ንሕና ኣብ ሓደ ስቴት ክትነብር ኣለካ ከለኻ። ግሪን ካርድ ክህልወካ ኣሎ ወይ ከዓ ሲቲዘን፣ 18 ዓመት ወይ ከዓ ንላዕሊ ክትኮን ኣለካ ማለት እዩ። So እዚኣ ከዓ ኩልኻ እቶም ኣፕላይ ትገብር፣ እቶም ሓሙሽቴኻ ባክግራውንድ ቸክ ኣለካ። ሎማዓንቲ ብዛዕባ እዚኣ እውን ከሪኦኩም እየ፣ ከመይ ጌርካ ባክግራውንድ ቸክ ትገብር ማለት እዩ ንኩልኻ። ካልእ ሓደ ካብቶም ግሩፕ ሓደ ናትካ መን እዩ ኦረንቴሽን ይወስድ፣ ሓላፊ ክህልወካ ኣለዎ። ብሓፂሩ ሊደርስ ብስሙ ክፅዋዕ ኢኻ። ሓደ ካብኦም እንታይ እዩ ዝገብር? ነቲ ኣካውንት ክሬት ይገብር፣ ኣድራሻ ምቕያር ተልዮ ይቕይር፣ ነቲ ፎርም እውን ንሱ ብመንገዱ ይኸይድ ማለት እዩ። ሓደ ካባኻ ካብቶም ሓሙሽተ ተሓታቲ ክኸውን ኣለዎ። ካልእ 2425 ንሓደ ሰብ ኣዳሉ። ገሊእኩም እንታይ ኢልኩም ሓቲትኩም ኣብኡ? ንቆልዓ ንዓብይ። እዚ ነፍሲ ወከፍ ቆልዓ ይኹን ዓብይ ይኹን ትንፋስ 10 ሰባት እንድሕር ተምፅእ ኮንካ 24,250። So 10 ሰባት እንድሕር ተምፅእ ኮንካ 24,000፣ ለሚ ከዕብያ እስኪ እንታይ እያ? ኦኬ። So 10 ሰባት እንድሕር ተምፅእ ኣለኻ 24,250። Yes፣ ቆልዓ ይኹን ዓብይ ይኹን። እዚ ብዛዕባ እዛ ገንዘብ እዚኣ እውን ሞር ክላሪፋይ ክንገብራ ኢና ሎማዓንቲ። እዚ እንታይ ኮንታክት ኒየርባይ ኣጀንሲ፣ ኣጀንሲ እዚኦም ዝሕግዙኻ እዮም። ኣጀንሲ ናይ ረፊጂ ክሳብ ዘለዉ ኮንታክት ምግባር ፅቡቅ እዩ። Then ሽዑ ድሕሪ 3 ወርሒ ኣብዚኣ ምስ መፁ እንታይ ኢኻ ክትገብር ንስኻ? Sorry about my spelling። እንታይ ኢኻ ክትገብር ንስኻ? ድሕሪኡ ኣብዚኣ ምስ መፁ ናፃ ኢኻ፣ ካልእ ግሩፕ እንደገና ካልእ ክትምስርት ትኽእል ኢኻ። ካልእ another what? Another 10, my friend. Alright። ካብኦም ትፅበዮም ናይ UNHCR ካርድ ናምበር፣ ፓስፖርት ፎቶ ሓንቲ ነፍሲ ወከፎም ናይ ኩሎም፣ ኢሜል ሞስትሊ። ሓደ ካብኦም ከዓ ካብቶም 10 ከዓ እንታይ ክህልወካ እዩ? ናቶም ከዓ ኮኦርዲኔተር ወይ ከዓ ካንዲዴተር ከዓ ሓደ ከዓ ክህልወካ ይኸውን። ንሳ እውን ክንመፃ ኢና። ቴሌፎን ናምበር። እዞም ሰባት እዚኣቶም ብምልኦም እቶም ትገብረሎም 10ኦም ቅድሚ መስከረም 30 2023 ከዓ ኣብ UNHCR ዳታ ዝኣተዉ ክኾኑ ኣለዎም። 10 ዝተፈላለዩ ስድራ ክኾኑ ይኽእሉ እዮም። This is a good surprise for you guys። እዚኣ ትሓትዋ ኢኹም። ዋላ ሎሚ እውን ፕሩፍ ገብራ ፈቲነ እየ። ንስኻ ኣብ ሓንቲ ሃገር ደኣ ይንበሩ እምበር 10ኦም ዝተፈላለየ ክኾኑ ይኽእሉ እዮም። ካብቶም 10ኦም እሰይ እቲ ሓደ ወዲ ኣድሓኖም ክኸውን ይኽእል እዩ፣ እቲ ሓደ ወዲ ኣማኑኤል ክኸውን ይኽእል እዩ፣ እቲ ሓደ ደቂ መንሽሙ ክኾኑ ይኽእሉ እዮም፣ ዝተፈላለየ። So ኣነን ዓርከይን ሓሓውና ክነምፅእ ንኽእል ዶ? የስ። እንታይ ክኸውን ኣለዎ? ክሳብ ዘለሃና ሓበሬታ ኣብ ኩሎም እንድሕር ካብ ሓንቲ ሃገር፣ ካብ ኢትዮጵያ ንብል ኣለና፣ ካብ ኢትዮጵያ ክነብሩ ክኽእሉ ኣለዎም። እቶም 10 ናትካ ስድራ ድዮም፣ ናይታ ዓርክኻ ስድራ ድዮም፣ ናይታ ዘለውካ ስድራ ድዮም፣ whatever ናይቶም ስድራታት ዘለዉ ኩሎም ኣብ ኢትዮጵያ ክነብሩ ክኽእሉ ኣለዎም። እዚኦም 10 ሰባት ሓደ ካብኦም እቲ መጀመርያ ኣብቲ ፎርም ትመልኦ ሓለቓ እዩ ወይ ከዓ ሓላፊ እዩ፣ ተሓታቲ፣ ቴሌፎን ይምልስ፣ ካልእ ካልእ። ፕላስ እዞም 10 ሰባት ከዓ ኣብዛ ዓዲ ምስ ኣተው ብሓንሳብ ክነብሩ ምዃኖም ከዓ ክፈልጡ ክኽእሉ ኣለዎም። ንምንታይ? ነተን 3 ወርሒ። I hope ብዙሓት ሕቶታት መሊሰልኩም ኾነ። ናብቲ ሕቶኹም ምስ ብከድኩ እውን ድሓር ሞር ከነብርሆ ኢና ማለት እዩ። ሶ ይኣኽላ እዚኣ። ከይድና ናብታ ዌልካም ኮርፕ፣ ናብታ ታእሽምና። ሶ ቀዲምና ናብቲ ሕቶኹም ክንከይድና ወይ ከዓ let's do, yes፣ ኣብኡ ዝሓተትኩም ኣለኹም እሞ፣ ሓበሻ ኤዱኬሽን እዩ ዝበሃል እቲ ንሕና ንጥቀመሉ፣ ኣሕዋት። This is me። ኣብዚ ንገልፆ ዘለና ሎማዓንቲ እዩ። ሕጂ ትማሊ ሕቶታት ዝሓተትኩምና ንዕአን ክንምልስ መጀመርያ። ድሕሪ እቲ ምስኡ ዝተኣሰር ሓደ ሓደ ነገር ኣለና። እተን ሕቶ ብጣዕሚ እዮም ኣምፂኦሞን፣ ናይ ብሓቂ ደስ ኢልኒ፣ ፀሚቖም ኣምፂኦሞን። Comments. Alright. ቀዳመይቲ፣ I have three question። እዚ ብዛዕባ ኢንተረስት ደሓን፣ እዚ accrued interest እዚ ካልእ ግዜ ክንምልሶ ኢና። ሓው ይቕረታ። ካልእ ነቶም ኣብ መዓስከር ዘይኣተዉ ኸ ክጅመሩ ይኽእሉ ዶ? Alright። ቅድሚ መስከረም 30 ናይ UNHCR ካርዲ ዝተመዝገቡ ኣብቲ ፋይል ክኾኑ ኣለዎም። እሳ እያ ዘላ ክሳብ ሕጂ ዘለሃና ሓበሬታ። ክቡር ሓው። ኦኬ? I hope መሊሰልካ ክኸውን ማለት እዩ። ክሳብ ዛ ተፋ-፣ ኦኬ። ኤውሮጳ ክኸውን ድዩ ማለት? ኖ፣ ኖ፣ ኣይከውንን እዩ። ኦኬ። እዛ ክሳብ 10 ሰብ ግን ሓደ ስድራ ድዮም ክኾኑ ዘለዎም ዋላ ዝኾነ ኣዝማድ ተኣኪቦም እዮም? ዋላ ኣዝማድ ተኣኪቦም ኣብቲ ሕቶ ኣሎ። ነቲ ሄድ ትገብሮ፣ ቀዳማይ ትገብሮ እንታይ እዮም? ካዝን ክትብሎ ትኽእል ኢኻ፣ ኤክስተንድድ ካዝን ክትብሎ ትኽእል ኢኻ፣ ፍሬንድ ክትብሎ ትኽእል ኢኻ። ኣብቲ ኮሽነርስ ኣለዎ ምስኦም ዝተኣሳሰር ምዃኑ ማለት እዩ። ኩሉ ሻዕ ፋሚሊ እዮም። እቶም ፋሚሊ ተምፅኦምሲ ካዝንካ፣ ኤክስተንድድ ካዝን ኣብቲ ሕቶታት ምስ ከድና ደሓን ከነምፅኦ ኢና እምበር፣ የስ፣ ንዕኦም ኣብኡ እቲ ቀዳማይ ካብቶም 10 መጀመርያ ፎርም ትመልኦ፣ ኣትሊስት እቲ ትመልኦ ተሓታቲ ክኸውን ኣለዎ። ቋንቋ ዝምልስ ክኸውን ተገዳሲ እዩ። ሕቶ ዝምልስ ተገዳሲ እዩ። ምኽንያቱ ናብኡ ክድወል ይኽእል ቴሌፎን። ሕጂ እንታይ ክትገብሮ ኣለካ? ንዕኡ እቶም ካልእ ዝመፁ ድሕሪ 10 ምስኡ ኮኔክትድ ክገብሩ ይኽእሉ እዮም። We are cousins ማለት እዩ። የስ፣ 10 ዝተፈላለዩ ሰባት ክመፁ ይኽእሉ እዮም። ኦኬ፣ ደሓን ጥጋ። Yes, two sponsors, same address. ያ፣ እዚኣ ተመሊሳ ትኸውን ተስፋ ይገብር። ኦኬ። ይቐኒየላ መምህር፣ ሕቶ ኣላትኒ። ኦኬ። ሶ ዓበይትን ህፃናትን ሓደ ድዮም ክፍሊቶም? የስ፣ ሓደ እዩ ክፍሊቶም። እተን 2425 ማለት። እዚኣ ክትሕዝዋ ደስ ይብለኒ። ሓሙሽተ ሰባት ነታ ግሩፕ ዘቖሙ ናይ ሓደ ሰብ ጥራይ ናይ ምምፃእ ዕድል ድዩ ዘለዎም ወይስ ሓሙሽቲኦም ነናቶም? ሓሙሽቲኦም ነናቶም ክኸውን ይኽእል፣ ከክልተ ክኸውን ኣለዎ እምበር። ሕጂ ደኣ እቶም ሓሙሽተስ ከክልተ ሰብ ክሳብ 10 ሰብ ዕድል ተዋሂብካ ኣሎ። እዞም 10 ግን ኣበይ ክኾኑ ኣለዎም ኢና ኢልና? ኣብ ሓደ ሃገር። እንድሕር ካብ ሱዳን ኮይኖም ፕሮሰስ ትገብረሎም ካብ ሱዳን ክኾኑ ኣለዎም። እንድሕር ካብ ኢትዮጵያ ኮይኖም ፕሮሰስ ትገብረሎም ኣሊኻ ከዓ ካብ ኢትዮጵያ ክኾኑ ኣለዎም ማለት እዩ። ግርም። ኦኬ፣ I think so። ተመሊሱ እዩ እቲ ሕቶታትኩም። ሞስትሊ ናብተን እንተኣሽሙ ክንከይድ በሉ። ናብተን ሎማዓንቲ ሒዘን ዘለኹ ብዛዕባ እታ ናይ ገንዘብ ትማሊ ቁርብ፣ I think so miscommunicated ጌርና ኢና መስለኒ። ናብኣ እንታይ እቲ ገንዘብ ኣበይ እዩ ከመይ እዩ እንታይ ኢና ኢልና ዌልካም ኮርፕ ኢልኩም ትኸዱ ኢልና። ኩሉ ብዚ ኢኻ ትገብሮ። ኣብዚ ኣፕላይ ትገብር፣ ኣብዚ ኣፕላይ፣ ኣብዚ ባክግራውንድ ትገብር፣ ኣብዚ ኩሉ እቲ ሴት ኣፕ ትገብሮ ማለት እዩ። ኦራይት፣ ኣፕላይ ኢልና ምስ ጠቐስና እዘን ደረጃ እዚአን ኢኻ ትወስድና ኢልና። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ። ሽዱሽተ ደረጃታት ኢና። ሶ ትማሊ ኢልና ኢና እዚአን ሳፖርት ሴሽን እዚ ደማንድ ድሕር ከይድኩም ናብዚ ከእትወኩም እዩ። እዚ ዌብናየርስ ኣለኩም ኣብዚ፣ እዚ ንባዕሉ እስታት ናብዚ ከእትወኩም እዩ። ትማሊ ዝረኣናዮ ቪድዮ እንድሕር ርኢኹሞ very good፣ ክምልሰልኩም ይኽእል እዩ ንሱ ማለት እዩ። ኣሕዋት ትማሊ ተተሪፍኩም እዚ ኪድዎ ኢኹም፣ ምክንያቱ ከድልየኩም እዩ። እዚ ክትከድዎ ኢኹም፣ እዚ ከዓ ትሬኒንግ ከዓ ከድልየኩም እዩ። ነዚ ትሬኒንግ እዚኣ እዚኣ እያ። ብሙሉእ እዚአን ክትውድኦን ኣለኩም። ኦልሞስት ናይ 8 ሰዓት እየ። ኦኬ፣ ሰርቲፊኬት ኣለካ። መን እዩ? ሓደ ሰብ ካባኻ ማለት እዩ። እቲ ሓላፊ፣ እቲ ሓለቓ ክንብሎ ኢና። ሶ ኣብዛ ናይ ገንዘብ ንእሽተይ መብርሂ ክገብር ኣሕዋት፣ 2425 ኣላ። እዚኣ እንድሕር ክሊክ ጌርናያ፣ መጀመርያ እዚ ገንዘብ እዚ ንስኻ ኢኻ ትሕዞ። ከምዚ ናይ ካናዳ ኣይኮነን፣ ንኣጀንሲ ድዩ ንኻልእ ድዩ ኣይወሃብን እዩ። ትማሊ ሓደ ሰብ እንታይ ሓቲቱ፣ ፋንድ ክመጻካ ክእል ድዩ? እቲ ገንዘብካ እንድሕር ዘይሰሊጥካስ ፋንድ፣ ምክንያቱ ምሳኻ እዩ ዘሎ እቲ ገንዘብ፣ ኣይከይድን እዩ። ሶ ካብዚ ተዳልዎ ገንዘብ እንድሕር 10 ኢና ክንሕዞም እቶም ሰባት፣ ካብዞም 10 ሰባት እዚኣቶም እንድሕር ተዳልዩ ኢኻ፣ ኣትሊስት ብውሕዱ 60% ናይቲ ገንዘብ፣ ናይቲ 24,000ን ገለመለን 60% ከተርኢ ክትክእል ኣለካ። እንታይ ክትገብር ከለኻ? ኣፕላይ ክትገብር ከለኻ። ኣፕላይ ክትገብር ከለኻ ንሓደ ሰብ ብውሕዱ 1,455 ፐር ረፊጂ እዚኣ እንታይ ክትገብር ኣለካ? ከተዳሉ ክትክእል ኣለካ። እዚኣ እንድሕር ብ10 ኣርቢሕኩማ 14,550 እያ። ሶ ነዚኣ ተዳልዋ፣ ነዚኣ ኣበይ ትገብራ ንዝብል ሕቶ ትማሊ ባንክ ክትከፍቱ ትኽእሉ ኢኹም ኢለ ነይረ። ሶ ስቲል ክትገብሩዋ ትኽእሉ ኢኹም ተደሊኹም። እዚአን ኣርባዕተ ነጥብካ፣ ባንክ ስቴትመንት ከድልየካ፣ ስክሪንሻት ጌርካ ነቲ ኣፕሊኬሽን ክትገብር ከለኻ ክሰደሎም ኢኻ። እቲ ኣካውንት ባላንስ ክርአ ኣለዎ። 1,455 ክብል ከለኹ ናይ ሓደ ሰብ እዩ። እንድሕር ናይ 10 ንኸይድ ኣለና ግን 14,550 ማለት እዩ። ነታ ፕሮጀክት ከም ተዳለወት ከተዳልዋ ኣለካ፣ እታ ባንክ ኣካውንት ማለት እዩ። እቶም private sponsor group name must be listed on the account as the account nickname or name። ኣብዚኣ እዚኣ ነጥቢ እያ ራእይዋ። እንተደሊኻ let's say እንድሕር ሓሙሽተኻ ሓላፊኻ ደስ በለ ኮይኑ ደስ በለ ኢልካ ኒክኔም ክትቦ ትኽእል ኢኻ። ሽዑ እታ ኒክኔም ኣብታ ኣካውንት ክትህሉ ኣለዋ። ጂ ገሊኦም እንታይ ይገብሩ? ከምዛ ሎማዓንቲ ንግሆ ሰናይት ደዊልሃለይ ነይራ። ኣብቲ ሰይቪን ነቲ ሰይቪን ኦዲት ጌርና ቀይርና ኒክኔም ኣእቲናሉ። ኒክኔም ናይታ ግሩፕ ኣእቲናሉ። ሶ እታ ግሩፕ ኒክኔም እንታይ ተባሂላ ንበላ? Let's say ሓዞሞ ክትብላ ትኽእል ኢኻ። Whatever ደስ በለካ፣ ወይ ከዓ በቲ መራሒኻ ትብሎ ደስ በለ ኢልካ ክትፅዋዓ ትኽእል ኢኻ። ብኡ ጌርካ እንድሕር ሰሚኻያ ፖሲብል እዩ ትብል ርድኢት መፂኻኒ። ኦኬ፣ ሽግር የብሉን። ወይ ስሞም ወይ ከምኡ። ሶ ከም ምርጫኻ ንስኻ ኒክኔም ኦር ኔም ብላ ኣሎ። ሶ ኒክኔም ጌርካ እቲ ገንዘብ ኣብ ሰይቭን እንድሕር ኣሊካ፣ let's say ንዑ ኤዲት ጌርካ ቀይርካ እንድሕር ኒክኔም ጌርካሉ ናይታ ፕሮጀክት፣ ናይታ ትገብራ ዘለኻ ጉዳይ ሸዓ ምዃና እንድሕር ጌርካሉ፣ let's say ኒክኔም ደስ በለ ተልካያ፣ ብኣ ስክሪንሾት ጌርካ ትሰደሎም 14,550 ማለት እዩ። ተወዲኣ፣ ተን ገንዘብ ምሳኻ ኣለዋ። Make sure the bank name is visible። እቲ ባንኪ፣ ስም ናይቲ ባንኪ ኣበይ እዩ? ቪዚብል ክኸውን ኣለዎ። So don't upload personal account፣ ኣፕሎድ ኣይትግበሩ ይብል ኣሎ። ሕጂ ፐርሰናል ኣይትግበሩ፣ ምክንያቱ ነቲ ስፖንሰር ግሩፕ ኔም ሊስትድ እንተዘይኮይኖም እቶም ሓሙሽተ ንብሎም፣ ወይ ከዓ እቶም ሓሙሽተ ዋላ ኩሎም ሓሙሽተ እንተዘይኮኑ ከዓ እቲ ኒክኔም ናቶም። ስለዚ እንድሕር ኣነ 14,500 ኣሊኒ፣ ኣነ እንድሕር ባንክ ስቴትመንት ሰዲደሎም ወይ ከዓ ስክሪንሻት ገይረ እንድሕር ኣፕሎድድ ገይረዮ፣ so that means ኣይቅበልዎን እዮም። They should have እታ ኒክኔም። So እንታይ ክገብሮ? ካብቲ ናተይ ቸክን ዘይኮነ maybe እቲ ሰይቪን ወይ ከዓ ኣብቲ ባንክኻ ንባዕሉ ኣድ ኣናዘር ኣካውንት ክትገብሮም ትኽእሉ ኢኹም ኣሕዋት። እንታይ ክትገብሩ ትኽእሉ ኢኹም ኣብዚኣ? Easy way, you don't have to bank account ዝኸፍት የብልካን። ኣብኣ ግን ናብታ ባንክኻ ከይድካ ክሳብ ክንዲ ደስ ዝበለካ ኣካውንት ክትከፍት ትኽእል ኢኻ። So ብዛዕባ እዚኣ ቸክን ኢልካ እታ ኒክኔም Moreover ፕሮጀክት ናይ ግሩፕ 5 ሂብካ ትኸፍታ፣ ተን ገንዘብ ናብኣ ይኣትዋ። ቅልል ዝበለት ኢዚ። ኣብ ዝኾነ ባንኪ ናትካ ቸኪን ኣለካ፣ ናትካ ሴቪን ኣለካ፣ ራይት? ናይታ ግሩፕ ኣብኣ ከላ ኣድ ክትገብራ ትኽእል ካብኣ። ደን ሽዑ you can rename ንዓ ነታ ኒክኔም ትብላ ወይ ከዓ ኔምስ ትብላ ማለት እዩ። ደን ሽዑ you can ነታ ኣብኣ ዘላ ኣክቲቪቲ፣ ነታ ኣብኣ ዘላ ባንክ ስቴትመንት፣ ነታ ኣብኣ ዘለዋ ገንዘብ ኣፕሎድ ትገብሮ ማለት እዩ። ሶ ፐርሰናል ኣካውንት ንኻልእ ዝጥቀም ኣይትግበር እዩ ዘሎ። ምክንያቱ ንሳ ካብታ ኣካውንት ንዝኾነ ዝኽፈል ኣክቲቪቲ ክረአ የብሉን። ሕጂ እንታይ እዩ ትማሊ ኣካውንት ክትከፍቱ ዝበልኩ ኣነ፣ ቴክኒካሊ to be safe ካብ ባንክ ከይድካ ኣይኮነን ወይ ከዓ ካልእ ከይድካ ኣይኮነን፣ ኣብኣ ኮይነን ግን ካልእ ሓንቲ ኣካውንት ናምበር ኣድ ክትገብር ትኽእል። ሶ ናይታ ፕሮጀክት ስራሕ ማለት እዩ። ኩለን ተን ገንዘብ ኣትዋ። ሶ ናይ ባዕላ ቸኪን፣ ናይ ባዕላ ክሬዲት ካርድ፣ ሶሪ፣ ናይ ባዕላ ደቢት ካርድ፣ ናይ ባዕላ ነገር ክህልዋ ክእል እዩ ማለት እዩ። ሶ እዚኣ ክትሕዝዋ ይደልየ። ሴቪን ክንጥቀመሉ ንኽእል እንዳ እውን ኣሎ። የስ፣ ሳምሃው ካብ ሴቪን ናትካ ኮኔክትድ ክኸውን ይኽእል እዩ ነቲ ቸኪን ኣካውንትካ፣ ወይ እውን ካብ ሴቪን ዝኾነ ነገር ከዓ ክትከፍል ትኽእል ኢኻ፣ whatever። ሶ ሴቪንካ እንድሕር ዋላ ሓንቲ ዘይትኸፍለሉ ኮንካ ኣብኡ ኣሎ እንድሕር ኮይኑ ከዓ ንዕኡ ቀይርካ ስም ሂብካ ነታ ግሩፕ ሂብካያ ዘለካ ስም ነታ ፕሮጀክት ከዓ ክትገብራ ትኽእል። So either way you have to have the nickname or names of that group. So don't upload personal account. To me, as a finance guy, I don't use my saving because saving ናትካ ኮኔክሽን ክኾን ይኽእል እዩ፣ ኢንተረስት ክትረኽበሉ ትኽእል ኢኻ። ካልእ just make checking ኣብኣ ምሳ ነታ ዘላትካ ኦሪጂናል ናምበር 1 ክትብላ ትኽእል ኢኻ። ነታ ብህጂ ብኣ ከለኻ እቲ ባንክ ክሕግዙኻ ይኽእሉ እዮም። ኖርማል ኣብኣ ከለኻ ትገብራ ኸ ናምበር 2 ኒክኔማ ኸ እዚኣ ክትብል ትኽእል። So I do personally ይጥቀመሉ እየ እዚኣ ማለት እዩ። ሲምፕል ወይ እዚኣ ከምኣ ጌርኩም ኢዘር ወይ ክትሕዝዋ ደስ ትብለኒ ማለት እዩ። So ብዛዕባ ናይ ገንዘብ ወዲእና ኣለና። ኣብኣ ተእትወን ገንዘብ ኣፕላይ ክትገብር ግን እንታይ ኢና ኣለና? 60 ካብ ሚእቲ ናይተን ሰባት ማለት ሙሉእ 2455 ድዩ? እንድሕር ሓሙሽተ የምፅእ ኣሎ ናይዚኣ 1455 ዝረብሑ ብሓሙሽተ ማለት እዩ። ኦኬ፣ ወዲና ብዛዕባ ገንዘብ ሕቶ ተሊኩም ክትምለሱ ትኽእሉ። ክልተ ኦፕሽን ኢና ተዛሪብና ዘለና። ኢዘር ነታ ሴቪን እንድሕር ዝኾነ ይጥቀመላ እንድሕር ኮንካ ኤዲት ጌርካ ኣብኣ ኒክኔም ወይ ከዓ ኣናዘር ቸኪን ኣድ ጌርካ ከዓ you can go። You don't have to ከድካ ባንክ ከፊትካ ሶሻል ሴኩሪቲ ናይቶም ሓሙሽተ ሽዱሽተ ምፂኻ ገለመለ። No, you don't have to that. Just put a nickname on it. Okay, all right. ካልእ ኦኬ፣ ናበይ ኢና ክንከይድ? ብዛዕባ ገንዘብ እንድሕር ተዛሪብና ናብ ኩሉ ሳዕ ተኣፕላይ ኣብታ ስቴፕ እሳ። So እዚ ትሬኒንግ ተረዲእኩም ትማሊ ባክግራውንድ ነዚኣ ኢና ክንርኢ። ድሕሩ ሜክ ፕላን ክንመፅእ ኢና። So ኮምፕሊት ባክግራውንድ ቸክ እዚኣ ኣላ። ኣብዚኣ ንእሽተይ ቪድዮ ክትህልያ ከርእየኩም ይሕዋት። So መጀመርያ ካብቶም ሓሙሽተ ኢኻ ብምሉኦም ሓሙሽቲኦም እዮም ባክግራውንድ ቸክ ዝገብሩ። እዚ እንታይ እዮም ብምንታይ እዮም ዘትርፉኻ ከምዚ ኩልና ንፈልጦ ተኣሲርካ ነርካ ዶ ገለመለ ገለመለ they can find out ማለት እዩ። እሱ ቁሩብ ሽግር የምፅእ እዩ። ሕጂ እውን ይቕረታ ኣይተሓዙለይ እዚኣ ክሰጎን እዚአን። ከምዚ ሓራስ ላም ንሕለብ ኣለና በቃ በፍንጫና። ኦኬ፣ ባክግራውንድ ቸክ ኣበይ ንገብር ትብል ሕቶ እውን ነይሩ። ምንም ባክግራውንድ ቸክ ኣብዛ ዌብሳይት ትገብር፣ ኣፕሊኬሽን ኣብዛ ዌብሳይት ትገብር፣ ትሬን ኣብዛ ዌብሳይት ትገብር። ኩሉ ትማሊ ሎየር ማለት ክብል ከለኹ ገሊእኩም ኣኽቢድኩም ሪኢኹሞ ሎየራት ኣበይ ክንረክብ? No, you don't have to። ንስኻ እዚ እኮ ሪኳየር ኣይኮነን ብሎየር ዝኸይድ። ኣነ ከም ደስ በለ ግን ኢምፖርታንት ክሳብ ዝኾነ ብክኢላ ክኸይድ ደስ ይብለኒ። እዋ ነዚ ግን ኣነ ይኽእሎ እየ፣ ነዚ ኩሉ ክገብሮ ክእል እየ እንትብል እንድሕር ኮንካ ነቲ ኣፕሊኬሽን ብሕልፊ እቲ ኣፕሊኬሽን ክጅምሮ ከለኹ ኣነ ደሓን ስክሪንሻት እንዳገበርኩ ክሕዘ እየ ከርእየኩም እየ ሓደ መዓልቲ። ክትገብሮ ትኽእል ኢኻ ባዕልኻ፣ ግን that is on your responsibility እንድሕር ዝኾነ ሜስ ኣፕ ጌርካ ማለት እዩ። ኦኬ፣ ስቴፕ ባይ ስቴፕ ኣብዚ ኣላ። ቪድዮ እውን ትህሉ ኣብ ታሕቲ ናብዚኣ ቪድዮ ክንመፅእ ኢና ድሓን። ስቴፕ ባይ ስቴፕ ቀዲመ ከሪአኩም። ኣብዚኣ ኢኻ ኣፕላይ ትገብር። ኣብዚኣ ንህለኩም ኣብዚኣ ምስ ገበርኩም ኣብዚኣ ኢኻ ግን እንታይ እቲ ጋይድስ ንህለኩም እዚ እዩ ማለት እዩ። ኦኬ፣ ነዚ ኩሉ ዩዘርኔም፣ ኢሜል፣ ፓስወርድ ይረአ እንተልየ። Let me bigger this. ነዛ ፎርም እዚኣ ነቲኣ ክሊክ ምስ ገበርካ፣ ነዚኣ ክሊክ ምስ ገበርካ፣ ምክንያቱ ናብዚኣ ከተምፃና። ኦኬ፣ ሕጂ ኣብታ ሳምፕል ከርእየኩም ኣነ ደስ ይብለኒ፣ ምክንያቱ ንሳ ሳምፕል እያ። ነዚኣ ዩዘርኔም፣ ኢሜል፣ ፓስወርድ and then confirm new password ኢልካ ትመልኣ። ሓሙሽተ ከምኦም ክትመልዋ ነዚኣ። Then ሽዑ ነዚኣ ትሪኦ ኣለኹም ክሊክ ትገብራ። ኣብኣ ዘላ በያ ኣበይና ኢልና ኩሉ ሻዕ ከድና ነዚኣ ስቴፕ ባይ ስቴፕ ዩዘር ጋይድ ዝብል ዘላ ነዚኣ ኢኹም ትርእዩ። በዚኣ ጋይድ እዚኣ ንኩላ ክትበካ ትኽእል እያ። ኣሕዋት ይህወ እንድሕር ኣለ let me know፣ ስፔሻሊ ቴክስት ግበሩለይ በዚ ፌስቡክ። እዚ ቀስ ኢለ ክብሎ ኣለኒ ማለት እዩ። ያ ዓብለል ትፃወት ኣለኻ፣ ፅናሕ ድሓን። ኦኬ፣ ሶ ዩዘርኔም፣ ኢሜል፣ ፓስወርድ፣ ኮንፈርም ኒው ፓስወርድ። ሕጂ እንታይ እያ? ኣብዚኣ ዘእተኻያ ኣብዚኣ ደግማ ኢኻ ማለት እዩ። Then ኢሜል ከዓ እዚኣ። Then እዚኣ ክሊክ ትገብራ፣ ሽዑ ሳብሚት ትብል። ሽዑ ሳብሚት በልካ ናብ ኔክስት ፎርም ናብዚኣ ክትመፅእ እያ። So if you receive እቲ Google did ዝበሃል code from your organization, please enter that code. ኮድ ክመፃካ እዩ ኣይዘር ናብቲ ኢሜልካ ማለት እዩ። እታ ኮድ ኣብዚኣ ክተእትዋ ኢኻ። እንተ ዘይብልካ እቲ ኮድ ከዓ ነዚ ምልኣያ ኢኻ ይብለና ኣሎ። ሳብሚት ሪኮስት ኤገን ማለት ግን እዚ ምስ ኣእተኻ ኮድ ክሰዱልካ እዮም። ኢዘር ናብ ቴሌፎንካ ድዩ ኣይመላእክዎን እዚ ፎርም እዚ ስለ ዘይመላእክዎ ኣነ ሞስትሊ ናብ ኢሜልካ ይኸውን ዝኽእል፣ እንተ ናብ ቴሌፎንካ ናብ ኢሜልካ ወትኤቨር ናብ ኢሜልካ እታ ኮድ ማለት እዩ። ሽዑ እቲ ኮድ ምስ ሰደዱልካ ናብዚኣ ተእትዋ፣ then ሳብሚት ትብላ። ምናልባት ተዘይመፅእ እቲ ኮድ ግን don't have a good እቲ ጉድ ዲድ ኮድ እንድሕር ዘይረኺብካ ግን እዚ እንደገና ምልኣየ፣ ቴሌፎንካ ክሰዱልካ ካልኣይ ጋለ ማለት እዩ። So it's like in a minute ስራሕ እዩ። ከርእየኩም እየ እታ ቪድዮ እውን። ድሕሩ ናብዚ ትመፅእ your first name። እዚ ነፍሲ ወከፍ እቶም ሓሙሽተ ዝገብርዎ እዩ። 15 ቅርሺ ኮስት ከም ዝገብረካ ፍለጥ። Your first name, your middle name, your last name, and then, you know, sir, sir ወይ ከዓ ገለ ኢልካ ፅዋዕ እንድሕር ኮንካ፣ ዕለተ ትውልድኻ ኣበይሃኩም ነታ date of birth ናትካ፣ date whatever ኣብዚኣ ተትዋ፣ social security number ካ ኣብዚኣ ክተእትዋ። Be careful that ከምታ ዘለዎ social security፣ gender ወዲ ጓል፣ contact information ቴሌፎንካ፣ ኢሜልካ፣ and then sponsor circle name. Please enter the sponsor circle name you are affiliated with. እቲ circle name ክብል ከሎ እታ ኮድ ትህብዋ እያ፣ እታ ኒክኔም ትህብዋ እያ ኣብዚኣ። So እታ ኒክኔም ትህብዋ እያ ኣብዚኣ። Then continue ትብላ፣ ትቕፅል። እዚ ሆሊደያት ኮይኑ እምበር እዚኣ ክገብራ እንደ ምናልባት እንድሕር ዲፊካልት ሪኣ እውን ድሓን ከምፃ እየ። በቲ ሓሚምና በቲ ከዓ ሆሊደያት ኮይንና too busy ስራሕ ማለት እዩ። ኣድራሻ ናትካ ኣብዚ ክተእትኻ ያ፣ how long you have been living in the address፣ ኣብዚ ኣድራሻ እዚ ክንደይ ጌርካ ፕሬዘንት፣ ኩሉ እዚ ክትመልእ ኢኻ። እዚ every individual ዝገብሮ ባክግራውንድ እዩ ኦንላይን። ሽዑ click in here, click in here, click in here ኩሉ ማለት እዩ። ክሊክ ሳይን ክትገብር ካብዚ ዲጂታል ሳይን your first name and last name and continue. So እቲ ኢንፎርሜሽን ኣብዚ ከርእየካ እዩ። እዚ ኢንፎርሜሽን ናትካ ገለ መለ ዕለተ ውልድኻ ቴሌፎንካ ገለ ከርእየካ እዩ። ትክክል ኣሎ ድዩ? Yes። እንተዘየሊ ግን go ahead and edit፣ ኣብዚኣ ኤዲት ግበራ። ኤዲት ጌርካ ከተዕሪ ኢኻ። ምናልባት ትክክል ተዘየሊ እቲ ሓበሬታኻ፣ ስፔሻል ሶሻል ሴኩሪቲኻ ስምካን ምስቲ ናይ ጋቨርንመንታል ID ዝተሓሓዝ ክኾን ኣለዎ፣ ምስ ድራይቨር ላይሰንስ ኣሕዋት፣ careful that። ሽዑ ፔይመንት ክትከፍል ኢኻ። 15 ቅርሺ ነብሲ ወከፍ ሰብ ክኸፍል እዩ፣ ናይ ሓሙሽተኻ ማለት እዩ። Then continue payment ትብላ፣ ካርድ ናምበር ካብዚኣ ትኣቱ። ዘይሓሰብዎ እኮ። That's all። So go to my profile። እዚኣ ሰዲዶም ኮንግራ እብሉኻ እዮም። ሰዲዶም ኩሉ እቲ ሰርቲፊካት ሓሊፍካን ኣይሓለፍካን ከዓ ናብ ኢሜልካ ክመፅእ ማለት እዩ። Let's back to እዚኣ እውን ንህትልኩም ብቪድዮ መልክዕ እንድሕር ደሊኹማ። እዚኣ እውን ብቪድዮ መልክዕ ኣላ። እስኪ ትውላዕ እንዘይትውላዕ ናይ መስመር። ንሳ ክውላዓ ክፍትን እየ። Let me know if ትሰምዕዋ እንተ Anyway, somehow ሓንቲ እውን ኣብያሃኒ እንታይ ምዃና። ስለዚ እታ ዝረኣናያ እያ፣ ወላ ሓንቲ ሽግር የብላን። እንታይ ኢኹም ትገብርዋ? ነዛ ቪድዮ እዚኣ እውን ክትውከስዋ ትኽእሉ ኢኹም። እታ ኣብዚኣ ብወረቐት ዝረኣኽዋ ድጅት ንሳ እያ ከተርእየኩም ማለት እዩ። So let's put it to YouTube. Hold on. Let's do this way. What I will figure out this. ይቕረታ፣ እዚ ቀስ ኢልና ኢና ንኸዶ ዘለና። ምናልባት ደስ በለቱ ስለ ኮንካ ሎማዓንቲ ከይትብሉ። Yeah, we have to. Yes. Sterling volunteers. Yeah. In this quick tutorial, you will learn how to submit a background check for a community sponsorship hub through Sterling Volunteers. With four easy steps, ኣርባዕተ ደረጃታት እየን። be able to submit your background check order in no time. Community Sponsorship Hub provides their volunteers a link to the website to initiate the background check submission. ኣበይ ከድካ ከም The link will route you to the account creation page where you have to create a unique username, register your email, and create a strong password for the security of your account. You may also set up security questions, but it's only optional and you may do it later. Check the second box to accept and agree to comply with the privacy policy and terms of use of the website. Click Submit to proceed to the next screen. In case that you get routed to the screen where it's asking you for a good deed code, simply enter this code and hit Submit. By doing this, you are connecting your background check with Community Sponsorship Hub. On this page, step one of four, you will provide your personal information, such as your complete legal name, date of birth, social security number, and contact information. Kindly make sure that all of the information is accurate. All information will be securely stored and be used for the background check. Once done, click Continue. Step two of four, you will provide your current address and the move-in date. An approximate month and year is fine. Click Continue once done. Step three of four, we need you to give us permission to run your background check. Please carefully review the agreements by scrolling through and clicking the acknowledgement of receipt checkboxes below. You'll also be asked to type in your name again to consent to the use of electronic means to sign this form. Once you are done, select Continue. Step 4 and the final step. Please carefully review your personal information. If your information is correct, tick the box that says the information above is correct. If there's a need to correct your information or make any edits, select Go Back and Edit. Before clicking the Continue to Payment button, kindly review the cost of the background check as additional fees may be charged. Enter the billing and payment information, such as the name on the card, the card number, the expiration date, and the security code. Once done, click on Submit Order. Wait for the confirmation page, and you're good to go. You can view the status of your order at any time by simply viewing your profile. You will also receive an email once your background check is complete, and Community Sponsorship Hub will also receive a notification to review your background check order. Hope this tutorial has been helpful. ያ ፅቡቕቲ። ሕጂ እንታይ እታ ስክሩ ካይትረስዕዋ እታ ንታሕቲ ምግባር ማለት እዩ። ኩለን ኣብኣ ኩለን ኣምፂዎን ናብ ኢሜልካ ክሰዱልካ እዮም። You don't have to ናብኡ ሳብሚት ዘግብር የብልካን። ቴክኒካሊ ባዕሎም ረኽብዎ እዮም ማለት እዩ። ናብኡ እውን ሳብሚት ይኸውን ማለት እዩ። ሶ ሕቶ ተሊኩም ድሓን ነዚ ክንምለሶ ኢና። ግን ኣብዚ ድሓን ቁሩብ ኣሸጋሪ እንድሕር ኮይኑ ከመልኦ እንዲኣነ ክሪኦ ኣብዚ 2 መዓልቲ ክመልኦ እየ። እንድሕር ቁሩብ ቴክኒካሊ ዲፊካልቲ እንተልይዎ ክንሰርሖ ኢና። ካልእ ከምቲ ትማል ዝበልክዎ ኣሕዋት እንድሕር ካብ ሓሙሽተ ንላዕሊ ኣለኹም ኮንኩም ብዙም እውን ክትመፁ ትኽእሉ ኢኹም። ብዙም ክንሰርሖ ንኽእል ኢና ብሓንሳብ እቲ ኢንፎርሜሽንኩም እንዳተለዋወጥና ማለት እዩ ሓገዝ ክንገብረሉ ንኽእል። እዚ ሽግር የብሉን ማለት እዩ። ሶ ላስት ዋን ናበይ ኢና ክንከይድ? Let's get to share again. Okay. እንታ እዞም ደቅና ከየዕበና ግዲ ክትወስደና እያ እዛ ካልኣይ ኮቪድ ተላዒሉ ኣሎ ኢሎሞ። ኮቪድ መፂኡ ኣሎ ኢሎሞ። እዛ ሓቂ ኣለዋ ዶ? ኦኬ። እሺ፣ ያ፣ let's get it። ኩሉ መዓት ኮይኑ በዚሕና እኮ ሕጅስ። ኦኬ። All right, let's type. It's better. Welcome Corps type ንገብራ። So ልሻዕ ናብታ ሜን ሆም ኣብዚኣ ኢኹም ትኸዱ። So apply ነዚ ኩሉ መስርሕ ንክትሰርሕ ማለት እዩ። So እንታይ ኢና ክንርኢ? እዚኣ ርኢኹማ ኢኹም፣ ፋንድ ርኢኹማ ኢኹም፣ እዚ ርኢኹማ ኢኹም፣ ሽግር የብልኩምን። Make a plan። እዚኣ ክንሪኣ ኢና። እንታይ እቲ ፕላን? እንታይ ኢኻ ኣብዚ ንእሽተይ ትገብሮ ንዝብል ትማሊ ቁሩብ ተናኺፈ እያ። ዋላ እውን ቁሩብ ዝኾነ ሪኳየር ኣለዋ። So let's start with this. What is Corps sponsorship service? እዚ ክትዳለወሉ ዘለካ እዩ ንስኻ ከም ግሩፕ፣ ምኽንያቱ ከድልዮም እዩ። So to apply sponsorship welcome, you will need answer questions about how you will deliver the Corps service of sponsorship during the 90 days. Okay. ንስኻ ክትምልሶም ኣለካ እቶም ኮር ስፖንሰርሺፕ ሰርቪስ ዝበሃሉ። ምኽንያቱ ኣፕላይ ክትገብር ተኾንካ ነዚኦም ክትምልሶም ክትክእል ኣለካ። So እዚ ምኽንያቱ every sponsorship ከዓ will sign እቲ ኮሚትመንት ፎርም ዝበሃል ኣሎ። So እዚኣ ክትግበር ዘለዋ እቲ ጋይድ ኣብ ታሕቲ ኣሎ። ሞር ናይዚኣ ኸ ኣብ ፕራክቲስ ከዓ ክኣትዋ እንደ ግን ሕጂ ኣብዚ ክምህረኩም እሞ ኣብ ሞር ፕራክቲስ ምስ ኣተኻዮ እንዳገበርካዮ ከዓ ሞር እንዳሰፍሐ እዩ ክሰፍሕ ማለት እዩ። ኦኬ። እቲ ኣቴንድ ክትገብሩ ትኽእሉ ኣሕዋት፣ እዚ እንድሕር ኣቴንድ ኢልኩም ኣብዚ ሓገዝ ክትረኽቡ ትኽእሉ። So any days ኣብዚ እንድሕር ኣቴንድ ጌርኩም ግዜ ተልዩኩም ኣብቲ ዘለዎም መዓልቲ እንድሕር ንኣብነት ኣብዚኣ ክሊክ ኢልኩም መዓስ መዓልቲ ኣለዎም እዚኣቶም። Oh, watch in demand. That's great. I like it. እዚኣ እንድሕር in demand ርኢኹማ፣ እዚ ኩሉ መላሊእኩም ኢንፎርሜሽንኩም ገለመለኹም መሊእኩም ነቲ ክትሪእዎ ትኽእሉ ኢኹም ነቲ ኣሰራርሓ እውን። So እንድሕር ደሊኻ ከዓ ረቡዕ ረቡዕ ከዓ ክትፅምበር ትኽእል ኢኻ ምስኦም ማለት እዩ። ብዛዕባ እዚ ክትሓትት ተደሊኻ ማለት እዩ። So ክንመፀና እዚኣተን ሓደ ብሓደ። Make a plan። እዚአን እንህልዋኹም እዚአን ክትምልሰን ኣለካ። እዘን ኮር ሰርቪስስ ማለት እቶም ብረፊጂ ዝመፃና እዚ ንፈልጦ ኢና። ግን እዚአን ህለዋኹም ሓደ ብሓደ ክትምልሰን ክትክእል ኣለካ። እንታይ ኢና ኣለና? ኣብ ኣየርፖርት ከድካ ክትቅበሎም ኣለካ። ሓሙሽተ ከዓ ፋይናንሻል ሳፖርት ክትገብሮም ኣለካ። እቲ ፋይናንሻል ሳፖርት ከዓ ዝበልናዮ ናይ ገዛ ቀረብ ክትገብረሎም ኣለካ። እቲ ቤዚክ ኣገዳሲ ነገራት ክትዳለወሎም ኣለካ። ዶኩመንቴሽኖም I-94 ዲ ካልእ ካልእ ክትዳለወሎም ኣለካ። እቲ ቤነፊት ኤንድ ሰርቪስ ኩሉ ክረኽብዎ ከዓ ከተዳለወሎም ኣለካ። ንስኻ እቶም ሓሙሽተ ከዓ ኢኻ ክትገብሮ። እዚ ሄልዝ ኤንድ ሜንታል ሄልዝ ሰርቪስ ክትገብር ኢኑ ኩሉ ናብ ሕክምና ናብ ገለን ክትወስዶም ኣለካ። ኤዱኬሽን ዘድልዮም፣ ቻይልድ ኬር ዘድልዮም ከዓ ክትገብር ኣለካ። ላንጉጅ ቤረር ሽግር ተልዮምን ክተዳልዎ ኣለካ። ኢንተርፕሬተር ዲ ካልእ ካልእ። ሶ ዝኾነ ኢንተርፕሬሽን ኤንድ ትራንስሌሽን ነገራት ተልዮም ክቕየር ትኽእል ከዓ ክትቅይረሎም ኣለካ። ካልቸር ኮኔክሽን፣ ለሰይ እንድሕር ኤርትራውያን ኮይኖም ናብ ኮሚኒቲ ናብ ገለ ከተምፅኦም ኣለካ። ኦሪንቴሽን ክትገብሮም ኣለካ፣ ከተዛውሮም ኣለካ፣ ከተርእዮም ኣለካ። ብዛዕባ ናይ ስራሕ ኢምፕሎይመንት ጉዳይ፣ ናይ ትራንስፖርት፣ ብዛዕባ ትራንስፖርት እንታይ ዓይነት ባስ ክጥቀሙ ይኽእሉ፣ ከመይ ክኸዱ ይኽእሉ። ሶ እቲ ትራንዚሽን ፍሮም ስፖንሰርሽፕ ከዓ ኣብቲ ከተዳልዎ ኣለካ። ዘን ሪፖርቲንግ ኤንድ ፊድባክ ኣት ዘ ኤንድ ከዓ ክትገብር ኣለካ። ሶ ዋን ባይ ዋን ክሊክ እንተጌርና ኣሕዋት ኩለን ይገልፀን እዩ። ሶ እቲ ፕራይቨት ግሩፕ ክገብሮ ዝግብኦ እዚ ኤንድ እቲ ፕላን ከዓ እዚ። So I don't have to read ነዚ ኩሉ፣ ባዕልኹም ኢዚ ቱ ኣንደርስታንድ፣ ብጣዕሚ ቀሊል፣ ከምዚ ከቢድ ኣይትውሰድዎ ነዚ። ፋይናንሻል እተን ተዳለዋ 2425 እየን ተዳልየን ኣለዋ። That's it. Very easy. እቲ ዝበልናዮ እቲ ዝገለፅናዮ ማለት እዩ። እቲ ባጀት ወርክሽት እውን ከድልየካ እዩ ማለት እዩ። ኤስቲሜት ክንደይ ወፃኢኦም ነተን እተን 2425 ተዳልየን ዘለዋ ንሓደ ሰብሲ ነተን 3 ወርሒ ከንብሮ ኣለዋ ንገዛ ክራዮም ድዮም ንገለኦም ማለት እዩ። ሶ ናይ ገዛ ሃውሲን ገዛ ክራይ ከተዳልየሎም ኣለካ፣ ፕላን ክትረኽበሎም ኣለካ። ስፔሻሊ እዚ ግን እንታይ ግበሩ መሲልኩም፣ እቲ ረፊጂ ሃውሲን ሶሉሽን RHS ዝበሃላ እውን ኣለዋ። ንሳተን ምስአን ኮኔክትን ምስተን ኤጀንሲታት እውን ኣብዚ ክሕግዛኻ ስለ ዝኽእላ ማለት እዩ። ራያ ንስኻ ትገብሮ እቲ ፕላን ከዓ እዚ ማለት እዩ። እቲ ቤዚክ ኣገዳሲ ነገር ከ እንታይ እዩ? ናይ ፕራይቬት ስፖንሰርሽፕ እዚ ክገብር ከሎ እቲ ፕላን ከዓ እዚ ንኣብነት ፈርኒቸር ድዩ፣ ሃውሲንግ ጉድስ ድዩ፣ ክሎዚንግ ድዩ፣ ቆልዑ እንተልዮም ናይ ቻይልድ ኣይተምስ ድዩ፣ ግሮሰሪ ድዩ፣ ስኩል ሳፕላይ ድዩ። ያ እዚኣ መጀመርያ ዝክሩ ኣብ ረፊጂ ክንመፅእ ከለና እዚኣ ንገብራ ነርና ኢና። እቶም ረፊጂ ዘይመፃኹም ያቕርብ ክብል ትብለኩም እምበር። ካብ ማልታ ዝበሃል ዓዲ ኣነ ናብዚ ዓዲ ብረፊጂ መፅአ። እቶም ዝበልና ናይ ገዛውትና ዶ ናይ ገለና ዶ 180 ናይ ፉድ ስታምፕ ሂቦምና ኮታ 3 ወርሒ ድዩ 4 ወርሒ ቀሊቦምና። ግን ኣብዛ ዓዲ ኣሜሪካ ከም ኤውሮጳ ኣይኮነን፣ ክትሰርሕ ኣለካ። ስራሕ ከዓ ሕማቅ ግዜ ኢና መፂና እዛ ትበዓል ኣነ 2008 ግን ያ ገዲፍናዮ ስራሕ ረኪብና። So documentation very important እዩ። Especially ኣብ ሰለክት ሰርቪስ ሬጅስትሬሽን ክትገብሮም ኣለኩም ክሳብ 18 ክሳብ 25 እንድሕር ኮይኖም ኣሕዋት። ካልእ እቲ ወርክ ፐርሚት ኣውቶራይዜሽን I-765 እንድሕር ፋይል እንተዘይኮይኑ you have to apply for them። ካልእ I-94 ሒዞም ክመፁ ይኽእሉ እዮም። ምክንያቱ ፀገም ኣይኮነን፣ በቲ I-94 ክሰርሑ እዮም ማለት እዩ። ሽግር የብሉን። እዚ just እቶም ረፊጂ ቴክኒካሊ እዚ እንታይ እዩ? እቲ ኣብ ረፊጂ ከይድና ንረኽቦ ነበርና፣ ኣብ ኤጀንሲ ከይድና ንረኽቦ ነበርና ስራሕ ብኣኻ ይካየድ ኣሎ በቶም ሓሙሽተ ማለት እዩ። ንሕና ክንመፅእ ከለና ሉትራን ፋሚሊ ትበሃል ተቐቢላትና። ኣነ 3 ወርሒ፣ 5 ወርሒ፣ 6 ወርሒ ንመላለስ ነርና። እዚ ኩሉ እዚ ነገር ክንገብሮ ዶኩመንትና ዶ፣ ናይ ፉድ ስታምፕና ዶ፣ ናይ ገለና ዶ፣ ናይ ስራሕ ወረቐትና ዶ፣ ናይ ሶሻል ሴኩሪቲና ዶ ኢልካ ትምለስ። ወላ ስድራ እውን ሕጂ ከምኡ ነይሮም። ድሕሪኡ እዚ የለን። ክሕግዙኻ ይኽእሉ እዮም፣ ጋይድ ክቡኻ ይኽእሉ እዮም፣ ግን ንስኻ ክትገብሮ ኣለካ። እቲ ኮር እቲ ሓሙሽተ ኻ ነዚ ኢኻ ፕሮሚስ ትኣቱ ዘለኻ። ነዚ ንኩሉ ነዚ ንክትገብር ኢኻ ፕሮሚስ ትኣቱ ዘለኻ። እዚአን እናጥቃ ማለት እዩ። ሶሪ። Alright. So እቲ ቤነፊት ናቱ ያ ሜዲካል ክትወስዶም ትኽእል ኢኻ። ቴምፖራሪ ኣሲስታንስ ናይ መግቢ ዘሎ፣ ታናፍ ትበሃል ኣሎ፣ ካሽ ኣሲስታንስ ኣሎ፣ ስናፕ ኣሎ፣ ፉድ ስታምፕ፣ ናይ SSI ሳፕሊመንታሪ ዘድልዮም እንድሕር ኮይኖም ዓበይቲ ልዕሊ ዕድመ ኮይኖም ከድልዮም እዩ። ህፃውንቲ እንድሕር ኮይኖም ኢንፋንት ከዓ WIC ዝበሃል ኣሎ። እዚ ኩሉ ሒዝካዮም ክትከይድ ኢኻ ማለት እዩ። ናይ ሄልዚ ሕክምና ክትወስዶም ኢኻ። ኩሉ ስክሪን ከድሊ እዩ፣ ክታበት ከድሊ እዩ። መጀመርያ መዓት ክታበት ኢኻ ትክተብ ከም ትፈልጥዎ ምስ መፃኻ ሰብ ማለት እዩ። ኤዱኬሽን ቤት ትምህርቲ ቆልዑ ዝመሃሩ ተልዮም ከተርእዮም ኢኻ። ንሳቶም ዘይመሃሩ ቆልዑ ተዘየልዮም ከዓ ንስኻ ክትወስዶም ኢኻ ነቶም ዓበይቲ። ምክንያቱ ካሽ እቲ ዝሕግዙኻ ካሽ ኣይሂቡኻን እዮም። ኣብዚ ካሽ ናትካ እዩ፣ እቲ ዝሕግዙኻ ናይ ፉድ ስታምፕ ድገለ ሪኳየር ይገብረካ እዩ ማለት እዩ። ያ ላንጉጅ። ሕጂ እዚ እንግሊሽ ላንጉጅ ክላስስ ከድልየካ እዩ ክትወስዶም ኢኻ። One by one እዚ እዩ። Then at the end ንስኻ don't forget to report. So report as well as 6 and 12 months፣ ኣብ 6 ወርሕን ኣብ 12 ወርሕን ሰርቨይ ሪፖርት ክትገብሮም ኣለካ። Just very easy። እዚ ከቢድ ኣይክኸውን እዩ። So I promise ነዚኣ ድሓን ክሰርሓ እየ ሕጂ። So እንታይ እያ ተድልያ? ፅሕፍቲ ተድልያ ትኸውን እንድያ። I'll just get it sample ናይዚኣ እውን ከምፅእ እየ ክፍትን እየ። እንተዘይበርት ማለት እዩ። ኦኬ፣ ካልእ ኦኬ፣ I think so ንሰን እየን ነይረን ናይ ሎማዓንቲ። እታ ፕላን፣ ሜክ ፕላን ቁሩብ ክገልፃ ስለ ዘለኒ፣ እታ ፋይናንስ፣ እታ ካልእ እውን ንሰን እየን። Yeah, that is all I have for today. Thank you, thank you, thank you. ገለ ሕቶ ተሊኩም ናብ ሕቶታትኩም ክንምልስ ክንከይድ ሕሸና መስለኒ ሕጂ። Let's go ahead and then ተን ሕቶ ተልየን ንቐፅል። Thank you, thank you። ምሕረት የውርደልካ ሓራም። እዛ ሶፍትስ ወዲኣ ኣብዚኣ ደዊለላ ነታ ናተይ ዶክተር ከዓ ሶፍቲ ትጠቐም ኢኻ ትብለካ። ከላስ በልና ንሕና ሶፍቲ ይኮነን ዋላ ዓሰ ጌርና ፕላስ እንታይ እዩ ዝበሃል እዚ ቆፅሊ ናይ ገረብ ጌርና ኢና ስፊጥ ንብሎ ነርና ኣብ ዓድና። Anyway, እስኪ ባይ ኣሕዋት። ኦኬ፣ ገለ ሕቶታት ክንርኢ ኢና እንድሕር ፅሒፍኩም ኣሊኹም። Thank you, thank you ከመሞ thank you. Yeah, I did, I did ኣብል flu shot by the way ወስድ እየ። ኣይተሕልፈካን እያ እታ ናተይ ዶክተር ዛቱ። ግን I have no idea. It's really, yeah, question. What about family sponsorship? Okay, ፍሪቲ እንታይ እዩ family sponsorship ክንብል ከለና? እስኪ explain ግበርለይ። Family እዚ ንፋሚሊ ኢና ንገብሮ። Our cousins, yes. Anybody, not only cousins ኣሕዋት፣ እዚ ዋላ ወዲ ዓድኻ ዋላ ወዲ ኬንያ ይኹን ኣነ ሓላፍነት ክወስደሉ እየ እንድሕር ኢልካ ንዝኾነ ኢኻ ተምፅእ። So not only family ክኾኑ የብሎም፣ not ሓደ ስድራ ክኾኑ የብሎምን። ስለ ንዝኾነ ሰብ ዋላ ኬንያዊ እዘን ዝረኣኹም እዘን ሜክ ፕላን ዝብል ናይዚኣ 90 መዓልቲ ጥራሕ ሓላፍነት ክወስደሉ እየ፣ ነተን 2425 ቅርሺ ከዓ ጥራይ ኣዳልውሉ እምበር ካልእ ምንም ሽግር የብሉን። So ብሓላፍነት ኣብዚኣ ከተእትዎ ትኽእል ኢኻ። So yes, you can do that. ኦኬ፣ ገንዘብ ክንደይ ከፍል ማለት እዩ? ያ ሃብቶማ፣ ገንዘብ ብዛዕባ ገንዘብ ተዛሪብና 2425 ማለት እዩ። ሰላም መምህር። ኦኬ፣ ኣነ ቅድሚ 7 ዓመት ኣብ ኮንግራ ዝበፅሐ ፕሮሰስ ነይሩኒ። ኦኬ፣ ኦልራይት፣ ዓደይ ዝገበረለይ። ሕጂ ግን ኣነ ኣደ ክልተ ቆልዓ በዓልቲ ሓዳር ኮይነ ኣለኹ። ስለዚ እዚ ናይ ፋይቭ ግሩፕ ፕሮሰስ ይፍቀደን ዶ ምስ ፋሚሊ? ወል ሕጂ ናይ ቤሉል እንታይ እዚ ትማሊ ኢልና ነርና ኢና። ከምዚ እንድሕር ንስኻ ብካልእ ፋይልድ ኮንካ ስፖንሰርድ ኮንካ ብረፊጅ እንድሕር ኮንካ ፀገም የብልካን፣ ትሕገዝኻ። ገለ ኣርቲክል ሪኣ ነይረ ከማን እንድሕር ስክሪን ብኦም እንድሕር ሓሊፍካ ኮይንካ ሽግር የብልካን። የስ፣ ግን ቤሉል ዓንተቦ እውን ኢመል ጌርካ ኣለኻ፣ ናትካ ኮምፕሊኬትድ ነገር እያ። ደሓን ክምልሰልካ እየ። ክልተ ቆልዑ ከምታ ትብላ ዘለኻ ቀስ ኢልና ብቴሌፎን ደዊለ ክንዘራረብ ኢና። ደሓን ክምለሰካ እየ። የስ፣ ተረዲኣንላ ሕቶኻ፣ ግን I will just back to you kind of ኣነ እውን ክሓተካ እየ እንታይ እዚ ከመይ እዚ ገለ ክብል እየ ማለት እዩ። So ካብ እስራኤል ከ ኣሎ ድዩ መምረ ተስፊት? ትማሊ ርኢና ኢና። እንታይ እዩ ዝብል ኣንደር ሬፊጂ ንዝኾነ I guess to me ናይ እስራኤል ዘለኹም ብረፊጂ ኢኹም ትመሓደር መስለኒ። That's why ካናዳ ተወስደኩም። ምናልባት እንድሕር ገለኹም UNHCR ተዘይብልኩም ኮይኑ፣ እቶም UNHCR ዘይብልኩም ኣብ ካርድ ምዝገባ ተዘይኮንኩም ምናልባት ክኸብድ ይኽእል ይኸውን። I don't know። ግን ከመይ እቲ ናትኩም እቲ ወረቐት እቲ ቀንዲ እታ ኣንደር UNHCR ምዝጉብ ካርድ ክህልወካ ኣለዎ። UNHCR ክብል ከለኹ ንኣብነት ኣነ ከምዚ ናትኩም እስራኤል ኣብ ማልታ እየ ነይረ። ኣብ ማልታ ከነሰይ UNHCR እዮም ተመዝጊበ ነይረ። ምክንያቱ ናብ ዝኾነ ሳልሳይ ዓዲ ክሳብ ንግዜ ኢና ኮፍ ኣቢልናካ ዘለና ኣብዚ ዓዲ እምበር ናብ ዝኾነ ሳልሳይ ዓዲ ክንሰደካ ዝብል እዩ እቲ ወረቐትካ UNHCR እዩ። That's why ብረፊጂ ናብዚ ዓዲ መፅእ ማለት እዩ። So ልክዕ ናይ ተስፊት እውን እስራኤል ኣነ ከምኡ ገይረ እየ ዝወስዶ። ግን maybe ኩልኹም ከምኡ ድኹም፣ ኩሉ ወረቃቂቲ ከምኡ ድዩ? እዚኣ ምሕታት ከድልያ እዩ። እቲ ምስቲ ናትኩም ኣጀንስታት እቶም ኣብቲ እስራኤል ዘለዉ ብዛዕባ እቲ ኢሚግሬሽን ዝሕግዝኹም ምስኦም ምዝርራብ ከድልየኩም እዩ። እዚ ለይ ዳውን ክትገብሮ፣ ምክንያት እዛ ሕቶ እዚኣ ኤቭሪወር እያ ትመፅእ። በቃ ክንደይ እያ ገይራ። ሶ እዚኣ ሲምፕል ወርድ ምስቶም ኣብኡ ናይ ኤጀንሲ ዝሕግዝኹም ስፖንሰር ዝገብሩ ቴክኒካሊ ዝመስለኒ ዘለዉ የስ፣ ምክንያቱ ዝመፁ እዮም ቆልዑቶም ዝሓመሙ ካልእ ካልእ ንሕክምና ኢሎም ሃየስት ኢሎም ናብዛ ዓዲ ዝመፁ ኣለዉ፣ ናብ ኣሜሪካ ድዩ ናብ ካልእ ካልእ ሲምፕል ናይ ካናዳ። ግን ሞር ዲቴይልድ ፍልልይ ክህልዎ ኣይመስለንን። ግን ኣብ እስራኤል ዘለዉ ኤጀንስታት ምስኦም ተወኪስኩም ምስኦም ሴት ክትገብርዋ እዚኣ ደስ ይብለኒ ማለት እዩ። ምክንያቱ ካባኹም ዝሕተት ካርድታት ኣሎ፣ እቲ መዝገብ ካርድ ኣሎ ማለት እዩ። ያ የስ ዓበል ኣሚን ሚድ ያ ሓቅኻ እኮ። ኦኬ፣ ኣብዚ ሓንቲ ሕቶ ኣላትኒ። ኦኬ ሓወይ፣ እዚ ኩሉ ኢንፎርሜሽን ኦኬ ናቶም እንዳሃቡ ሴፍቲ ቁርብ ኣይስከፍን። ዝኾነ ሰብ ተወኪሰዮ ነይረ ከምኡ ኢሉኒ፣ ዋላ ንሳ ኺዶማ ምስቅና I don't know። እስኪ ሳሚ፣ ናይ ምንታይ ሴፍቲ እሞ እስኪ ኣዲምና ታንክስ ማለት I don't know ናይ ምንታይ እቲ እዚ ኩሉ ኢንፎርሜሽን ናቶም እንዳሃቡ ሲ ኦል እቲ ሶሻል ሴኩሪቲ ኻ ገለመለ ምምላእ ኣብኡ ናይ ባግ ኦ ተረዲእሃኒ ሕቶኻ እንተ ሒዘካ ኣልየ ንሶም ሓሙሽተ ሰባት ዝህቡኻ ዋላ መሳርሕትኻ ኮይኖም ሶሻል ሴኩሪቲኦም ዘእትዉ ገለመለ ኢኻ ትብለን ዘለኻ እንተዘይተጋግየ ሳይሞን፣ ንሶም ባዕሎም ዝገብርዎ እዩ ፎርም፣ ንዓኻ እውን ኣይህቡኻን። ባዕሎም ክመልኡ ኣለዎም እቶም ሓሙሽቲኦም። ኣብ ሓደ ስቴት ክትኮን ኣለካ። ባዕሎም ሶሻል ሴኩሪቲኦም መሊኦም ኢንፎርሜሽኖም ባክግራውንድ ቸክ ክኾኑ ኣለዎም ናይ ግድን። ስለዚ እሳቶም ቸክ ገይሮም ነብሶም ባዕሎም ናብ ኢሜይሎም ክመፅእ እያ። ስለዚ እንድሕር ፌለር ኮይኖም ካብኦም ያ ፌል ኮይና ክብሉካ እዮም፣ ኢሜይል ክሰድሉ እዮም ማለት ነቲ ንዓኻ ንስኻ ኣነ እንድሕር ኣልየሲ ኣነ ንስድራይ ከምፅእ እንድሕር ደሊ ኮይነ ጎረባቢት ተኸእክቦም እዮም ንበሎም። ክገልፀሎም ኣለኒ መጀመርያ ገሊፀ ባክግራውንድ ቸክ ኣለኹ ብሎም እየ። ሶ ባክግራውንድ ቸክ ስፔሻል ምስ ምእሳርን ምስ ካልእ ካልእ ገበናትን ጥራሕ እዩ፣ ምስ ድራግ ወድራግ ምስ ከምኡታት ዝተኣሰር እዩ፣ ምስ ናይ ኢሚግሬሽናት እምበር ካልእ ብዙሕ ተኣሽማ ኣይክህልዎን እዩ። ሶ ክፈልጥዎ እዮም፣ ይፈልጥዎ እዮም። ጸዓዱ እንተኮይኖም ኢና ንብል ዘለና ሕና እምበር ሓበሻ እንተኮይኖም ጸገም የብሉን። መሳርሕትኻ እንድሕር ኮይኖም ኢና ንብል ዘለና። ሶ ባዕሎም ከዓ ትነግሮም እታ ዝረኣናያ ሎማዓንቲ ከዓ ይመልእዋ። ደንሽዑ መሊኦም ይሰድዋ። ኣፕሩቭ ተባሂሎም በታ ናትካ እታ ትጥቀመላ ኒክኔም ኣብኣ ክትጥቀም እያ፣ ብኣ ገይሮም ቸክ ይገብሩ። ደንሽዑ እቲ ዳታ ኩሉ ብኩሉ ይመሓላለፍ ማለት እዩ። ሶሻል ሴኩሪቲ ምሃብ ስና ንዓኻ ኣይኮኑን ዝህቡኻ ዘሎ ማለት እዩ። They can do it by themselves። እንድሕር ንስኻ ናይ ሓበሻ ኮንካ፣ እንድሕር ሓደ ንስኻ ትፅሕፍ ትነብብ ኮንካ ናይ ሓሙሽተ ባዕልኻ ክትገብሮ ትኽእል ኢኻ። እንታይ እሞ ሶሻል ሴኩሪቲ እቲኻዮ doesn't matter፣ ጥራይ ፓብሊክ ኣይኹን እምበር it's not big deal ኣይኮነን ማለት እዩ። ሳሚ ተተረዲአካ። Thank you። Question መምረይ። Okay, thank you ዓብለላ። Okay, question መምረይ። Okay, will the family reunion is slow, how is the Welcome Corps work? Yeah, Welcome Corps እንታይ እዩ ዝብሎ መሰልካ ዓብለል፣ ካብ 6 ወርሒ ክሳብ a few years እዩ ዝብሎ ዘሎ። ገሊኦም ናብ 6 ወርሒ ክሰልጦም ይኽእል እዩ ብጣዕሚ። So ትማሊ ሓንቲ ነጥቢ ተዛሪበ ነይረ። AOR ዝበሃል ኢሚግሬሽን ሓድሽ ጀሚሮም ኣብ መጀመርያ እንታይ ገይሮም ኣብቲ ሓድሽ ምስ ጀመሩ ኣጋጣሚ ካብቶም ኣነ ተጠቀምኩላ እያ ንሳ ማለት እዩ። ኣብታ ክፍት ምስ በለት ኣፕላይ ስለ ዝገበርና ንስኻ ኣብዛ ዓዲ ትሕቲ 5 ዓመት ክህልወካ ኣለዎ ማለት እዩ። ትኮን ኣለካ ማለት ሲ ኣሳይሊ ዝመፃኻ ትኮን ኣለካ ወይ ከዓ ረፊጂ ትኮን ኣለካ። ስቲል ኣሎ እቲ ፕሮሰስ። ሕጂ ናብ ኣቤል ኣብለላ ስቲል ኣሎ እቲ ፕሮሰስ። ሕጂ እቲ ኣፕላይ ስለ ዝገበርና ንሕና 5 ዓመት ስለ ዘይገበርና መጀመርያ ስለ ዝገበርና ሰሊጥና። ስድራኻን ኣሕዋትካ ትሕቲ ዕድመ ትሕቲ 21 ዓመትን ኩሎም ዋላ ሓሙሽተ ይኾኑ ሒዞም መፅእ ማለት እዩ። ሶ ሕጂ ከዓ እቲ ስታርት እዩ ዘሎ። ካብ 6 ወርሒ ክሳብ 2 ዓመት ይብል ኣሎ። ሕጂ ስቲል ምስቲ ናይ ምሕደራ ትማሊ እውን ገሊፀ ነይረ፣ ምስቲ ናይ ምሕደራ ባይደን ስለ ዝኸይድ እዚ ጉዳይ እዚ ማለት ባይደን ክህሉ ድዩ ይህሉን 2025 we don't know ማለት እዩ። ሶ እዚኣ ዓመት እዚኣ እንድሕር ዘይተኩስካ ወይ እውን ተቐላጢፍካ እንተዘይጌርካ ዕብለል ወይ ማይና ዘይክንረኽባ ንኽእል ኢና እዛ ዕድል እዚኣ ሓደ። ካልኣይ ነገር ከዓ ኦፐን ስለ ዘሎ ሕጂ ሻርፕ ክኸይድ ይኽእል እዩ። ሶ ሓፈሻዊ እቲ ናይ ኢሚግሬሽን ኣብ USA ብጣዕሚ ስለው ኣሎ። እንታይ እቲ ስለው ዘሎ ኢሚግሬሽን እንተኢልና ግን ኣብዚ ዓዲ ስለው ኣሎ። ምስ ኩሉ ንሪኦ ዘለና ናይ ኢሚግሬሽን እዚኦም ግን ብባዕሎም ዘምፅኦም ዘለዉ ዕላማ ኣለዎም። እዚ ኩሉ ሻዕ እቲ ኢሚግሬሽን ዘድልይዎ እቲ ሌበር ሾርት ኣሎ ብዛ ዓዲ። ኩሉ ሻዕ ዝብሎ ልዕሊ 12 13 ሚሊዮን ሾርት ኣሎ ብዛ ዓዲ ናይ ሕፅረት ሰራሕተኛ። So they need immigration። ንዓይ ንዓኻ ናብዚ ከምምፅእ ይደልዩ እዮም። ምስተን ዝለዓለ ሃገራት ናብቲ ኢኮኖሚ ዳ ንኣትላ ምስተን በዓል ቻይና ምስአን እዮም ዝወዳደሩ ዘለዉ እዚኣቶም። So they need a workload። ሰራሕተኛ ኣሎ። ንስኻ መፂኻ ክንደይ ታክሲ ትኸፍል ኣለኻ ትፈልጣ ኢኻ። ኣነ መፂአ ክንደይ ታክሲ ይኸፍል ይፈልጣ እየ ማለት እዩ። ስለዚ ሰብ የድልዮም እዮም ኩሉ ሻዕ፣ ብጣዕሚ ሰብ የድልዮም እዮም። ግን ቴክኒካሊ ከምኡ ድዩ ክቕፅል ንዝብል ሕቶ ጥራሕ እዩ። ንሕና ኣምላኽ ፈጥረና ኣብታ ብርኽትና ንነብር እምበር የስ ኩሉ ሻዕ ሕጋዊ ኮይኑ ዝመፅእ ንሳቶም ይደልዮም ነሰራሕተኛታት ማለት እዩ። እቲ ኩሉ ሌበር ስራሕ ዘሎ፣ እዚ ኩሉ ጉልበት ስራሕ ዘሎ መን ድዩ ዝሰርሖ ዘሎ? ምስኡ ስለ ዝተኣሰር ምስቲ ኢኮኖሚ ምስ ገለ በቃ ኣብቲ ኮንግረስ ዝዘራረብሉ እዮም። የስ ሰራሕተኛ ሕፅረት ኣሎ፣ ረፊጂ ክመፁ ኣለዎም፣ ሰብ ከነምፅእ ኣለና እዮም ዝብሉካ። ናምበራት ነይሩ እዩ ኣብ ዝሓለፈ ክሳብ 150 ኣብ ዓመት ፕላን እዩ ተገይሩ ነይሩ። 150 ሽሕ ኣብ ዓመት ክኣቱ ኣለዎም። ትራምፕ መፂኡ 30 እየ ዘእቱ ኢሉ ክንደይ ጨቕ ተፈጢሩ ብቲ ኮንግረስ ማለት እዩ። ክንደይ ጨቕ ክንደይ ጨቕ ክሳብቲ ዝለዓለ ኮርት ከይዱ፣ ክሳብቲ ዝለዓለ ኮርት ከማን ጠጠው ኣቢሎሞ ንትራምፕ ሽዑ። ኖ ከምኡ ዝበሃል የለን፣ we need immigration። So still ሕጂ ይቕፅል ኣሎ። እቲ ኣብዚ ኣትዩ ስሉጥ የሎን። የስ ብጣዕሚ ኣብዚ ኣትዮም ሲ ኣሕዋትና ኣለዉ፣ ግና ፕሮሰስ ይወድእሎም ማለት እዩ። ስቲል ናይ ስራሕ ወረቐት ሂቡካ ኣለዉ። ሕጂ ብሕልፊ ሓድሽ ናይ ስራሕ ወረቐት ተዋሂቡ ኣሎ። ናይ 5 ዓመት እዮም ዝቡካ ዘለዉ። So ትሰርሕ ኣለካ፣ they don't care ብዛዕባኻ ማለት እዩ። They need more people። So yeah, it's complicatedly እንታይ ኢና ንዛረብ ዘለና? እዚ ናይዚ ነገር እቲ ብጣዕሚ ምስቲ ናይ ኢሚግሬሽን ምስቲ ፖለቲክስ ስለ ዝተኣሳሰር ዘሎ። ያስ ንባዕሉ ናይቲ ኣፍጋኒስታን ናይ ካልእ ካልእ ሕጂ ኦልሞስት እደይ ልዕሊ 3000 ሰባት ዝኣትውዎ ኣለዉ። ሕጂ ንሶም ሕጋውያን ድዮም ምስኦም ተጠሪፎም ካልእ ይመፁና ኣለዉ፣ ደቂ ፓለስታይን ድዮ ካልእ ካልእ ኢሎም ከዓ ኣብቲ ኮንግረስ ከዓ ይዛረቡ ኣለዉ ማለት እዩ። ምስኦም ተሓዊሶም መፁና ስለ ዘለዉ እዚኦም ጠጠው ክብሉ ኣለዎም። ኩሉ ዝኾነ ባክግራውንድ ቸክ ገይሩ ነዞም ንሕና ፕሮሰስ ንገብረሎም እኮ ስክሪን ገብርዎም እዮም። መን ድዩ፣ ወተሃደር ነርካ ድኻ፣ ሃይማኖትካ ብሕልፊ ናብቲ ነገራት ሃይማኖትካ ብጣዕሚ እዮም ዝፀቕጥሉ። እዚ be careful፣ እዚ ምስዚ ሕጂ ዘሎ ተኣሳሰር እዩ። Make sure። So ምስ ኩሉ ስለ ዝተኣሳስርዎ ኣዝዩ ቢግ ዝኾነ ስክሪን ክህልዎም እዩ ማለት ባክግራውንድ ቸክ። So ክሪኣ ኢና። ከምታ ዝበልኩ ኣብለላ እታ ናይ AR ብጣዕሚ ሰሪሓ፣ ብጣዕሚ መዓት ሰባት ኣትዮም እዮም። ኣነ ሓደ ካብቶም ተጠቀምቲ እየ ከም ዝብለካ ማለት። ስቲል ከኣላ ሰብ AOR ኢሚግሬሽን ተልኩም ልክዕ ረፊጂ እያ፣ ልክዕ ብረፊጂ ተምፅኦም ስድራኻ ማለት እዩ። ስቲል ኣብዚ ዓዲ ግን እንታይ እያ፣ ንስኻ ትሕቲ 5 ዓመት ክህልወካ ኣለዎ። 5 ዓመት ተጌርካ ኖ ሞር፣ 5 ዓመት ሲቲዘን ትኾነሉ እዩ ማለት እዩ። So ስሎው እምበር መፅ ኣለዉ። ኣብ ዝሓለፈ ሕጂ ስድራ ዝመፁ ኣለዉ። ኣጋጣሚ ዝሓትኑ ነበሩ ስድራ መፂኦም ኣለዉ። ቅድሚ ወርሒ ድዮም ገለ ምስ ሳልሳይ ርእሳ ራብዓይ ርእሳ ማለት እዩ። ስቲል ኣሎ፣ እቲ ፕሮሰስ ኣሎ ማለት እዩ። ጀስት ስሎው ሙቭ እዩ ግን። ኦኬ፣ እንታይ እዩ እኮ እቲ ዕላማ እኮ እንታይ እዩ? እንድሕር ሓደ ሰብ ተደርቢዩ ኣሎ ኣብ መዓስከር ድዩ ኣብ ካልእ ካልእ ድዩ ሲ what are you gonna do? በቃ ዋላ ንምንታይ 5 ዓመት ዘይወስድ፣ ዋላ ንምንታይ 6 ወርሒ 6 ዓመት ዘይወስድ፣ ስቲል ኣሜሪካ is needed ኣትድልዮም እያ። ኦኬ፣ ነዚ መወዳእታ ኣለዎ ዶ ከምኡ ክኸውን ኣለዎ ዶ ንዝብል ሕቶ ናብ ካልእ ኣርእስቲ ክኣቱ ማለት እዩ። ግን it's gonna be a lot ማለት። ኦኬ፣ ፈውሲ ምህረት የውርደልካ መምህረይ። Thank you ሃብተማ። ብኸመይ ኮንታክት ክገብረካ ይኽእል? ገለ ብዛዕባ ፋይናንስ ክውከሰካ ደልየ ነይረ። እዚ ናይ ፋይናንስ፣ እዚ ክላስ እዚ ናይ ፋይናንስ እዚ ብዚ ሓበሬታ ኢና ንህብ ዘለና። ኣብቲ ሓበሻ ኤዱኬሽን ቻነል እንድሕር መፂኻ፣ መሳልል ህይወት ኣብኡ እንድሕር መፂኻ ደስ ዝብለካ ሕቶ እንድሕር ኣብኡ ደርቢኻ ሽግር የለን፣ እቲ ሕቶታትካ ክነምፅኦ ኢና ማለት እዩ። እቲ ሓበሻ ኤዱኬሽን ሓይሉ ኣብ ናይ ፋይናንስ፣ ፋይናንስ ግን ኩሉ ዘጠቓለለ እዩ። ኢኮኖሚክ፣ ፋይናንስ፣ ኣካውንቲንግ ማለት እዩ። እቲ ግሩፕ ከመይ ጌርካ ትሰርሖ ኣብርሃልና ብሩኽ ሓውና። ዋላ ሃብተማ እቲ ግሩፕ ምንም ሓሙሽተ ሰብ ኢኻ፣ ሓሙሽተ ሰብ ዋላ ስድራኻ ኣሕዋትካ ክኾኑ ይኽእሉ፣ ደቅኻ ክኾኑ ይኽእሉ፣ ጎረቤትካ እውን ክኾኑ ይኽእሉ፣ መሳርሕትኻ እውን ክኾኑ ይኽእሉ። Very easy። That's it። ግን ኣብ ሓንቲ ስቴት ክትነብር ክትክእል ኣለካ። ሃብቶም ሓወይ መሊሰልካ። ኦኬ ስልጣን ሓደ እሱ ሕቶ፣ ማክሲመም ኣለዎ ዶ? ማለት ማክሲመም ክትብል ከለካ ናይ ምንታይ እዩ? ሃብቶም፣ ኖ፣ ስልጣን ናይ ምንታይ እቲ ማክሲመም ኣለዎ ዶ ክትብለኒ ከለካ ናይ ምንታይ ማክሲመም እዩ? እስኪ ተመሊስካ ሕተተኒ ኢኻ። So ሓጎስ, can we start the background check right now? Yes, of course, it's open ኣሕዋት። Yeah, do it. ወይ ትማሊ ካብ ትማሊ ምሽ ኣውፅኣ ሰሉስ እየ ብዛዕባ እዚኣ ተዛሪበ ኣሕዋት። ረቡዕ በቃ ክጥዕመኒ ይከኣልኩን ክኽእል ኣይከኣልኩን፣ ሓሙስ እየ መፅየ ማለት እዩ። So I have no idea. So እዞም ደቀይ ከዕቢ ጥራሕ ትግደፈኒ እምበር ብጣዕሚ ቀቲልሃኒ። ሕጂ of course ተኸፊቱ እዩ ካብ ሰሉስ ኣሕዋት። ኣፕላይ ዝገበሩ ኣለዉ፣ ኣፕላይ ዝገበሩ ኣለዉ ማለት እዩ። ሎሚ ኮንታክት ዝገበርኩም ሰባት ሓንቲ ሰብ ኣላ፣ ገለገለ ሕቶ ኣሎ ትሓቶ ኣብቲ ኮሽነር ሲ እንታይ ይመስል? ንኣብነት እታ ናይ 10 ሰብ ንሳ ሓቲታ እያ። ወይ ኣብኡ ካዝን ድዩ ሎንግ ካዝን ድዩ ፍሬንድ ድዩ ገለገለ ስለ ዘሎስ ኣብኡ እንዳኸዱ ክድመሩ ይኽእሉ እዮም ኢላት። እቶም 10 ሰብ ክሊር ኣይነበረትን ማለት እዩ። So yeah, go ahead and do it. ጥራይ ኢንፎርሜሽን ካብኦም የድልየካ እዩ። ከም ወይ ዝበልናዮ ዕለተ ትውልዶም፣ ናይ NHS ካርድ ናቶም፣ ካልእ ካልእ ቅድሚ መስከረም 30 ከዓ ከም ተመዝገቡ ጥራሕ ክኾን ኣሎ እምበር ሓጎስ yes, go ahead and do it. ቀዲሙ ዝረኣየ ቀዲሙ ይዕወት እዩ። እታ ወዲ ጓሕ ኣብላ። ኦኬ፣ ተስፊት የብልናን። ኦኬ፣ ተስፊት እንታይ ኢና ክንገብር ናይ እስራኤል? I think so you need guys, እቶም ናይ እስራኤል ነቲ ናይ ኢሚግሬሽን ወከልቲ I don't know ከመይ እዮም ዝገብርዎ ናይ ካናዳ ተስፊት። በቃ ናይ እስራኤል ብዙሕ ማለት ኣብኡ ተፅንዕዎ ጉዳይ እዩ። እቶም ናይ ካናዳ ከመይ እዮም ዝገብርዎ? UNHCR የድልዮም ዶ ኣይኮነን? So ተስፊት ሓወይ፣ I know you are in Canada፣ ሓደ ካብቶም ንጡፍ ተኸታተሊ ናይ ፊደል ፋይናንስ ከዓ እንደገና ናይ ሓበሻ ኤዱኬሽን። So ኣብቶም ናይ ኢሚግሬሽን ዝሕግዙኹም ሰባት ኣብኡ ከይድኩም ክትብሉ። It doesn't say እስራኤል ኣብዚ ኣይትገልፅን እያ፣ ካብ እስራኤል ኣይመፁን እያ ትብልን እያ። ምክንያቱ ኣብኡ ሲ ከርእየካ፣ Welcome Corps እተን ሃገራት ሬፊጂ ከነምፃለን ዘይክእላ ዝብል ሃገራት ፍሉጣት እየን ብጣዕሚ። ያ፣ እዚኣ ከዓ ኣይትረስዕዋ፣ ትማሊ ገሊፀያ እንደ እታ ኣፕሊኬሽን እዚ እቲ ሄድ፣ እቲ ዋና፣ እቲ ኮር ማለት እቲ ሓላፊ create an account ክገብር ኣለዎ። እዚኣ ኣሕዋት ትማሊ ኢልና ኢና፣ ግን maybe ሎማዓንቲ ክደግማ ነይሩ ንዝብል ሕቶ ማለት እዩ። እዚኣ ኣካውንት ክሬት ገይሩ፣ create an account ይገብር፣ ኣካውንት ክሬት ገይሩ ኢሜይል ይገብር፣ ካልእ ካልእ ይገብር። ኦኬ፣ ተስፊት እንድሕር ርኢና eligibility እንተመፂና ኣብዚ can I sponsor refugee or live in different countries? ኣብዚ ታድላ how long will take? ኦኬ፣ ናይ ኣብኣ ከለኹ ምልሳ ናይ ኣቤል how long ክሳብ ክንደይ ይወስድ ይኽእል? It's minimum of 6 months up to a few years from the time you submitted a completed application. በቃ ካብታ ኣፕሊኬሽን ንስኻ ኮምፕሊት ዝገበርካያ ሚኒመም ካብ 6 ወርሒ ክሳብ a few years፣ ማምስ ዓመት 2 ዓመት ማለት እዩ ወስድ ይኽእል እዩ ማለት እዩ። ኦኬ፣ እዚኣ ናትልከ እዘን ሃገራት እዚኣተን ኣብዚኣ ሊስት እስራኤል ኣይረኣኽዋን ኣነ ትማሊ። ኣብዚአን ንዘለዉ ነዞም ኣይምልከተን። ኣብነት ሓንቲ ኤርትራ ሃልኩም ማለት እዩ። So እስራኤል ትብል ኣብዚ ኣየንብብን ዘለኹ ማለት እዩ። So እስራኤል ቦታ ኣለዋ ማለት እዩ። ቴክኒካሊ ሬፊጂ እንተዘይኮኑ ነይሮም ቆልዑቶም ዝሓመሙ ድዮም ስድርኦም ዝሓመሙ ድዮም ናብዚ ዝመፁ ዘለዉ ብኸምኡ እዮም። ግን እዚ ሞር ምስቶም ኣብኡ ዘለዉ ክትከድዎም ክትውከስዎም ደስ ይብለኒ ናይ እስራኤል ማለት እዩ። ኦኬ። All right, let's stop screen share. Okay. Or the lawyers refugee. Yeah. ሓጎስ, can you start? Yeah. Okay. Does have any difference between bringing family and individuals? No, no difference. Nothing. 10 10 እዮም። ኣነ እንድሕር ምስ ደቀይ ሳልሳይ ርእሰይ ኣልየ ኮይነ ሰለስተ ይቁፀር። Then ሽዑ ሓደ ሓውኻ እንድሕር ኣሎ ኮይኑ ኣርባዕተ። ካልእ ምስቲ ዝገብረሉ ዘለኻ ሓምሳ ሓዊ ድዩ ገለ እንተልዩ ሓሙሽተ። That's all. Like ትንፋስ ጥራሕ እዮም። 10 ትንፋስ ጥራሕ እዮም ከምኡ ዘሎ። Where can I find information on how many families or peoples can a group sponsor? It is right in here, ሄኖክ። ኣብዚ ኢልና ኢና። So do you want to just back it right in here? All right. Let's back again. ኣብዚ ኣላ 10 ሰብ ትብል፣ ከሪአኩም ኣለኒ ማለት እዩ። ኦኬ፣ እንድሕር ናብዚኣ ከይድኩም ኣሕዋት ረኣይዎ። ማለት እዚኣ ክጅምሩ ትኽእሉ ምስ ከፈትኩም። Let's do this from the beginning. You don't have to. Okay, Welcome Corps ተልኩም፣ ምክንያቱ እዚ በቃ ከተፃፅዎ ኣለኹም። Home. So application now open, sponsors of a refugee, you know, click. Then እዚ ንህለካ እቲ contents ኣብዚአን ኣለዋ ኩሎም። Eligibility, can I sponsor refugee who are living in different country? Like, you know, እዚአን application, what information do I need provide from the applications? እዚ ንህለካ ኩሉ ሓበሬታታት፣ እንታይ ዓይነት ሓበሬታ የድልየካ ካብቲ ሰብ ቅድሚ ኣፕላይ ምግባርካ፣ እዚ የድልየካ። እዚ ኩሉ ናቱ ባዮግራፊ ማለት እዩ። ባዮግራፊ ሲ ሌጋል ስሙ፣ date of birth፣ place of birth፣ ኣበይ ተወሊዱ፣ ስለምንታይ ዓዲ ገዲፉ፣ እዚ ኩሉ የድልየካ። እንደገና ከዓ ናብቲ ናይ ረፊጂ ሪሰትልመንት ከዓ ተመዝጊቡ፣ whether they already have a case with ናይ መን እዩ ዝሓተተኒ ዓንተቦ ትሪኦ ኣለካ። ኬስ ካ እንድሕር ምስ US ረፊጂ ኣሎ ኮይኑ፣ ኣድሚሽን ፕሮግራም USRAP እንድሕር ኮይኑ፣ I think so you can come ማለት it's easily። ግን ክመፃካ ድሕና። So documentation such as copy of proof of refugee registration ክህልወካ ኣለዎ፣ additional governmental issue identification ገለ ክህልወካ ኣለዎ፣ እንደገና ፓስፖርት ፎቶ። እዚአን so እታ 10 እዚኣ ንህልኩም ራእዩ ኣሕዋት። You can sponsor a family up to 10 people. So እቲ ቀዳማይ will label the first refugee you entered in the application as a primary contact. ራእይዋ። Good question, thank you. እቲ ቀዳማይ ሌበል ጌርካ ተእትዎ፣ make sure በብናቶም ሓበሬታ ንኹም ከተእትዉ። እቲ ቀዳማይ ተእትዎ እቲ ፕራይማሪ ኮንታክት ስለ ዝኾነ፣ ንሱ ክእለት ዘለዎ ካብቶም ደሓን ዝብሉ ሰብ ክትገብርዎ ይምሕፀን። ኣብራኽ ከይደና እታ ወዲ። So እቲ ፕራይማሪ ኮንታክት must be at least 18 ክገብር ኣለዎ። እሱ 18 ካብኡ ንላዕሊ ክኸውን ኣለዎ። Be able to answer questions፣ ሕቶታት ክምልስ ክኽእል ኣለዎ about the entire group፣ ናይ ኩሎም ቶም ግሩፕ ክምልስ ክኽእል ኣለዎ፣ ማለት ክሓትዎ እዮም። So everyone must be currently live in the same country as a primary contact. ምስቲ ፕራይማሪ ኮንታክት ኩሎም ከዓ ክነብሩ ክኽእሉ ኣለዎም ኣብታ ኣብ ኢትዮጵያ እንተላ። ኣብዚኣ everyone must plan፣ ውጥን ገብሮም to live in the same household once they resettle in the United States. ኣብዚኣ ከዓ ብሓንሳብ ክቕመጡ ምዃኖም ክፈልጡ ኣለዎም። እታ ብሓንሳብ nobody gonna check እዩ፣ ግን 10 ተምፂኻ 10 እዮም ብሓንሳብ ኮፍ በሉ ሲ ፕላን ገብሩሎም። ክልተ ክፍሊ ዲኻ ክትካረ፣ ሰለስተ ክፍሊ ማለት እዩ። So እዚኣ እታ ነጥቢ። ኩሉ ኣሕዋት እንታይ እዩ ኣብዚ፣ ኣነ ይኹን ከምዚ ከማ ይኹን ብዙሓት ገለፅቲ ክህልዎ ክእሉ እዮም ነዚ። Everything is in here, information is in here. እቲ ሓበሬታ ኩሉ ብሎ፣ ምንም ካልእ ዋላ ሓንቲ እንታይ እዩ። ንስኻትኩም I know እቲ ላንጉጅ ቤረር ኣሎ። By the way, language barrier, let me do this. እንድሕር ሶፍትወር ኣለኩም ኮይኑ ናይ ትግርኛ ኣብቲ ኣብ ኮምፒውተርኩም፣ let me show you this. ብዛዕባ እዚኣ ምሽ ነንብብ ኣለና። If you do in here፣ ኣነ ንኣብነት እዚ ኣለሃን እዚ ግእዝ ኣለኒ፣ እዚ ግእዝ IME። Okay፣ እንድሕር ራይት ክሊክ ገይረ፣ ራይዋ፣ ራይት ክሊክ ገይረ ትራንስሌት ቱ ትግርኛ። Here you go, it's in ትግርኛ። Everything in ትግርኛ now. Can you see that? Sometimes ገለ ምስ ሓተቱኒ ካብዚ ስቕ ኢለ ብትግርኛ ኮፒ ገይረ ይሰዳኒ። Yeah, wow, thank you. ከመይ ኢላ ከማን መፅያትለይ። So everything in ትግርኛ ንህለኩም። So እንታይ እዩ ተመኽኒ ንስኻ እንድሕር እዚኣ ግእዝ ኣለሃካ ኮይና ኣብታ ኮምፒውተርካ፣ ግእዝ IME whatever ኣብ ቴሌፎንካ፣ so ብትግርኛ እውን ንህለካ። So ምዚ ሲ you gotta play around ማለት እዩ። Am I sure? So yeah, you got it. ሸር ፀኒሐ ዶ? ሸር ፀኒሐ መስለኒ። ትግርኛ ሪኢኹም ኣለኹም። Okay, thank you. So እንታይ እዩ እቲ ቀንዲ ብቋንቋኻ እውን ንሀለ ግእዝ እንተሊካስ ብቋንቋኻ እውን ክትሪኦ ትኽእልኻ። እዚ ጉዳይ እዚ very simple። ከምዛ ዝበልኩኹም just right click፣ ትግርኛ ትብል ተምፅእ። ክመልሳ እንተደሊኻ ራይት ክሊክ ይብላ ዘልኩም ኣብዚኣ ትራንስሌት ቱ ትግርኛ። I don't know why my computer does that. Everybody should do. Then English ተደሊኻ ንልካ ትመልሳ ናብ English ማለት እዩ። So እቲ ብእንግሊሽ ትገብሮ ኣነ maybe most common ምስኡ ስለ ትኸይድ ገለ መለ ኢኻ እምበር it's easy way። ንስኻትኩም ሕጂ ከም ኣሳይመንት ኢልኩም ነዛ ኣብዚኣ ዘላ ብርብር ከተብልዋ ትኽእሉ። ኩለን ኩሉ ዝንብሎ ፀናሕና ኣብዚ ክመፃ ኣብቲ ገለ ምፃእ ዋላ እንታይ እቲ ኮርስ ስፖንሰርሽፕ ሰርቪስ ዝበልናዮ እቲ ሜክ ፕላን change it to ትግርኛ። What is this? Here you go. That's all you can do on it. All right, let's get it back. Okay. ያ ሄኖክ መሊሰ ይመስለኒ። ድምላሽ ሰላም ደሱ ከመይ ውዕልካ? ሰላም ሰላም። ሰብኣይን ሰበይትን ያ ከም ሓደ ፋሚሊ ድዩ? No, just ኣብዚኣ ኣኮርዲንግ ናይ እዚኣ ዘላ ምስ ፋሚሊኻ ትገብሮ ክሳብ ዝኾነ you are two። ድምላሽ you are two። ባክግራውንድ ቸክ በበይንኻ ባክግራውንድ ቸክ ትገብር ማለት እዩ። So ኣነ እንድሕር ኣነ ሰበይተይን እንድሕር ኣሕዋተይን ገይረ ሓሙሽተ ኣለና፣ right? ሓሙሽተና ባክግራውንድ ቸክ ክንገብር ኢና። ሓሙሽተና ንሕሰብ ማለት እዩ። So ሓሙሽተና ን10 ሰብ ከነምፅእ ንኽእል ማለት እዩ። Okay. Okay, thank you, thank you, Nardos. Thanks for help. You're welcome. Okay, my question is when the process starts by the one family member, is that a chance to join the kids and wife? I don't know, Nardos. ማለት ከምታ ንሪኣ ፀናሕና it should be like in one process application ተተኻኢሉ ሓደ ኣፕላይ ጌርካሲ by one family member and then is that chance to join? I don't know. Nardos, I don't know. Maybe እዛ ሕቶኺ let's say እንታይ እቲ ሽግር መጀመርያ ሓደ ክትሕዝያ ዘለሃኪ ናርዶስ፣ let's say ሰበይትኻ ወይ ከዓ ሰብኣይ ክንበሎ ኣብ ኢትዮጵያ ይሃሉ፣ ደቅኺ እውን ኣብ ኤርትራ ይሃሉ፣ ፕላን ይህልወኪ ደቅኺ ከተምፅኦም ናብኡ ጆይን ክትገብሮም። So እቶም ደቅኺ ኣብዛ ኣኮርዲንታ ቅድሚ መስከረም 30 ኣብ ረፊጂ UNHCR ምዝግባት ክኾኑ ኣለዎም። So እዞም ንዛረበሎም ዘለና ሰባት ብህጂ ይኮኑ ካብ ኤርትራ ክወፁ ኣሕዋት፣ እቶም ኣብ መዓስከርን ኣብ ካልእን ዘለዉ እዮም። ብዛዕባኦም ኢና ንዛረብ ዘለና። እቲ ሂብና ዘሎ ኣብዚ ቀዳም ኣብዚ እግሪ እዚ ኣብ ሰዓት እዚ maybe እዚ ሕጊ እዚ እንዳተቀየረ ቀይረ ኣብዛ ሕጂ ቅድሚ መስከረም 30 ዝተመዝገቡ ኣብ UNHCR ዳታ ዘለዎም ክኾኑ ኣለዎም። ስለዚ ናይ ናርዶስ እንድሕር ኣለዎ ኮይኖም ሲ እንታይ እሞ ዋን ወይ ዘይትገብሩ እዮም። Maybe እንድሕር ኣብ ሱዳን ኣልዮም ክልቲኦም ኣብ ኢትዮጵያ ክህልዉ ይኽእሉ ሰለስተ። እዚታት you can technically ናይ ባዕልኻ ፕለይ ክትገብር ትኽእል ኢኺ። As long as ያው ሙቭ ድኻ ክትገብሮም፣ እሱ ናይ UNHCR ኣብ ዝኾነ ተመዝጊቦም ጥራይ ዳታኦም ክህልዎም ኣለዎ፣ ፀገም ኣይክህልዎን እዩ። ግን እሱታት እንድሕር ፕሮሰስ ዝኸይደኪ ኮይኑ ነቲ ኣፕሊኬሽን ክትገብርዮ ኣድረሳ ብሕልፊ እቲ ኮር ናትኪ እቲ ፕራይማሪ ኮንታክት ናትኪ እንድሕር ኣብ ኢትዮጵያ ኮይኑ ሲ ናብኡ ሙቭ ንምግባር ኣፕላይ ክትገብርሎም ትኽእል ኢኺ ትሚ ማለት እዩ። እዚ ችግር የብሉን፣ ግን ክመፁ ኣለዎም ናብኡ ክጥርነፉ ኣለዎም። ናቲ ኣብኦም ስክሪን ዝገብሩ ኣብኦም ኢንተርቪው ዝገብሩ። So ናርዶስ I think so፣ ሕጂ ከምዚ ግምታት እየ ዝበኪ ዘለኹ፣ ግን ታሕትኺ ማለተይ ሲ እንተዘየልዮም ኣብ ዓዲ እንተልዮም ጥራሕ እያ እታ ክትከውን ትኽእል እምበር ወፂኦም እንተልዮም ብሕልፊ ምዝግባት እንድሕር ኮይኖም ቅድሚ መስከረም ኣይነው ኣይጀመርክዮ እንተኾነ ሕጂ ሓድሽ ስለ ዝኾነ ስለዚ ብሓንሳብ ክትጅምርዮ ተመራፂ እዩ ንኩሉ ማለት እዩ። Maybe ፅባሕ ንግሆ in addition ዘይክብሉ ይኽእሉ። ሓንሳብ ሳብሚት ምስ ገበርካ ኣይመስለንን ኣብታ ኮርዲን ንብላ ዘለና ሕጂ ኣይመስለንን። ሓንሳብ ነታ ኣፕሊኬሽን ሳብሚት ምስ ገበርክያ ኩላ ነገራ ብኣያ ክትከይድ ትኽእል። ግን for further information ናታ I will have it in my ክሓትት ክፍትን እየ ኣብቲ ዝሳተፈሉ ዝኾነ ሰሚናራት ናብኦም ክሓታ ክፍትን እየ። ናትኪ ናርዶስ somehow ዘይመዝገብካዮ ክፀንሕ ይኽእል ይኸውን ወይ ገለገለ፣ ግን ቅድሚ መስከረም ኣብቲ UNHCR ተመዝገበ። So I hope got that. Okay. Alright, ሰላም ዝሓወይ። Okay. ID ካርድ የብለይን ግን ኣብ መዓስከር ስለ ዝኣተኹ ዳታ ኣሎ። ያ ዳታ እንድሕር ኣሊካ ኮይኑ ኣብርሃም እቲ ዳታ ክህልወካ እዩ። እቲ ዳታ ክትረኽቦ ትኽእል ኢኻ። እቲ ኢንፎርሜሽን ካብቲ እንድሕር ኣብ ኢትዮጵያ ኣሊኻ ይህቡኻ እዮም መስለኒ፣ ከይድካ ከተምፅኦ ትኽእል ኢኻ። So የድልየካ እዩ፣ ዶኩመንት የድልየካ እዩ። ከምታ ዝበልናዮ እቲ ናምበር እዩ ከድልየካ ዝኽእል። እንታይ UNHCR ናምበር፣ ካርድ ናምበር ክህልወካ ኣለዎ፣ እቲ ናምበርስ ማለት እዩ። So ID ክህልወካ ኣለዎ፣ መንቀሳቐሲ ክህልወካ ኣለዎ፣ ካልእ ካልእ ይሓተካ እዩ ዶኩመንት። ስለዚ እዚ ከዓ I don't think so ከይድካ ከተውፅኦ ትኽእል ኢኻ፣ as long as registered እንድሕር ኮንካ፣ ንስኻ ምዝጉብ እንድሕር ኮንካ ሲ ከይድካ ንምውፅኡ ከቢድ ኮይኑ ኣይመስለንን። ንሱ ምስቶም ኣብኡ ዘለዉ ብሕልፊ በዓል ኢትዮጵያ ሲ ገንዘብ እንዳኸፈልካ እዩ ኢኻ ትወፅእ ማለት እዩ፣ ከተውፅኦ ትኽእል ኢኻ ማለት እዩ። ስለዚ ምዝጉብ እንተኾንካስ ክትፈትሓ ትኽእል ኢኻ ነዛ ሽግር እዚኣ ባህላ እዩ። ገንዘብ ክሓቱኻ ክእሉ፣ ካልእ ካልእ ክፍሊት ክህልወካ ክእል እምበር ጥራይ ንስኻ ዳታኻ ንምውፃእ እዩ፣ ID ካርድ ምሃብ እዩ፣ ካልእ ካልእ ንምሃብ ማለት እዩ። So ግን ክህልወካ ኣሎ። ኦኬ ኣልማዝ፣ ኦኬ ኣብ ሓደ ገዛ ኮይኖም ሰብኣይን ሰበይትን ናይ ሓባር ታክስ ዘስርሑ ክልቲኦም ስፖንሰር ክገብሩ ከለዉ፣ ሕጂ ብዛዕባ እዚ እንታይ ኣይገብረን ይመስልካ ኣልማዝ? ብዛዕባ ክሳብ ሕጂ በፂሐ ዘለኹ ኣነ ክሳብ ሕጂ ዝሪኦ ዘለኹ ሓበሬታ እዚ ከምዚ ታክሲ ኣለካ ዶ ኢንካምካ ዶ ገለ ዋላ ሓንቲ ይኮነን፣ እሱ ይኮነን ኣብዚ። እዚኦም ብረፊጂ እዮም ኣሕዋት፣ ክትፈልጥዎ ዘለኩም ናይ ረፊጂ ብረፊጂ ፕሮሰስ ትገብሮ you don't need to be taxi, you don't be ብረፊጂ እንድሕር ኮይኑ ኢንካምካ ከምዚ ክኸውን ኣለዎ ካልእ ካልእ ዝበሃል የለን። ረፊጂ እኮ ያ ትማሊ ሓደ ሓቲቱኒ ነይሩ by the way፣ ንኣብነት ናብዚ ንክመፁ ሲ መን ይክኸፍለሎም ኢሉ ሓቲቱኒ። ኣብ ገለ ኣንድ ኣይረኸብኳ እምበር IOM ዝበሃል እዮም ዝኸፍልሎም፣ ግን ንሱ ሎን እዮም ዝብዎም። So መፂኦም ኣብዚ ይኸፍልዎ፣ መፂኦም ይኸፍልዎ ማለት እዩ። ሕጂ ናበይ ናብ ኣልማዝ ናብ ሕቶ ከየ ንምምፃእ፣ ሕጂ እንታይ ኢና ዘለና? ንስኺ ሲ ካብ ረፊጂ ወፃኢ I-30 ካልእ ካልእ ፎርማት እንድሕር ትገብር ኣለኺ ኢንካም ክሕተት እዩ። ክንደይ ኣለኪ ኣታዊኺ፣ መንበሪኺ፣ መፂኦም ኣበይ ክትቅበልዮም ትኽእሊ ገለ መለ ክትሕተት ትኽእል ኢኺ። ግን እዚ ናይ ረፊጂ መስርሕ እዩ። እቶም እዚኣ ንሶም ዝገብርዎ ነበሩ፣ እቶም ኩሎም ብናይ ረፊጂ ሉተራን በል ኣፍሪካን ፋሚሊ በል ዝገብርዎ ነበሩስ ንዓና ሂቦምና ኣለዉ። ንሶም ከባቢ 3000 ዌልካም ማኒ ኢሎም ዝህቡና ነበሩ፣ ንዓና ብካብ ጅባና ጌርና ንስድራና ነምፅኦም ኣለና። ቴክኒካሊ እሳ እኮ ተቐይራ፣ ካልእ እኮ ኣይኮነትን። ኣነ ክመፅእ ከለኹ እዚ ዌልካም ማኒ ሂቦምና ካሽ፣ ከምኡ ንስድራ ማለት እዩ። ሕጂ ግን ኣነስ ንስድራይስ ብሕጂ ዝመፁስ ዌልካም ማኒ እሶም ዘይኮኑ ህቡስ ንዓይ ጋይድ ጥራሕ እዮም ዝገብሩ፣ ንሳቶም ሊደር ጥራሕ እዮም እምበር ኣነ ኩሉ እቲ ንሶም ዝገብሮ ዝሰርሑ ዘለኹ። So you don't need income ኪ ኣልማዝ፣ you don't need tax return። It doesn't say any ዶኩመንት ከእቱ ዝብል ኣብዚኣ የላን so far ማለት እዩ። Maybe ብሕጂ ክትቅየር ድሕር ኮይና I don't know። እሱ ከዓ ታክስኻን ገለኻን እንድሕር ኮይኑ ናብቲ ፋርዘር ኦፍ ናይ ላይክ ካልእ ፎርም እንድሕር ፋይል ትገብሮ ኮንክ ንስድራኺ ጥራሕ እዩ። ብግሪን ካርድ ፋይል ትገብሮ እዮም እንድሕር ኮንኪ ንስድራኺ ንሰብኣይኪ ድዩ ብሲቲዝን ኮንካ ፋይል ትገብር እንድሕር ኮንካ ንሰብኣይካ ንስድራኻ ንኣሕዋትካ ቆርዒባ፣ ስለዚ ብኡ ኻ ፋይል ትገብር። By the way ሲቲዘንሽፕ እንድሕር ኮንኩም እውን ንዝኾነ ንሓውኻ ነቦኻ ነደኻ ንዝኾነ ፋይል ክትገብር ትኽእል ኢኻ። You know that, right? ካብ 7 ዓመት ንላዕሊ ይወስድ። Just እዚ ሕጂ ኢንካምካ ትሕተት ኢኻ። ምክንያቱ ምስ መፀ ናብዚ ሓላፍነትካ እዩ። ሜዲኬት የብሉን፣ ፉድ ስታምፕ የብሉን፣ ገዛ ካባኻ እዩ፣ ኩሉ ነገር ሰንቲም ዋላ ሓንቲ ኣይህብዎን እዮም። But you can do that. I don't know ንፈልጦ ንኸውን ኢና ባህላ እየ ማለት ካልእ ብግሪን ካርድ ጌርካ ኣፕላይ ክትገብር ዘይትኽእል እምበር ሲቲዘን ተኾንካ ነቦኻ በል ንሓውኻ በል ልዕሊ ዕድመ በል ትሕቲ ዕድመ በል ንዝኾነ ምስ ሓዳሮም ፕሮሰስ ትገብረሎም ትኽእል ኢኻ። እንታይ ግን ነዊሕ ግዜ እሱ ሚኒማም ካብ 7 ዓመት ንላዕሊ ዝወስድ እዩ። ሽዑ እዩ ኣታዊኻ ዝረአ ኣልማዝ፣ ሽዑ እዩ ናትካ ኢንካም ዝረአ። ሽዑ ንስኻ እዞም ስድራ እዚኦም ዝመፅሉ ሓላፍነት ትወስደሎም ትኽእል ኢኻ። ነም ቆልዑ መፂኦም ናብ ኮሌጅ ይኸዱ ከተምህሮም ትኽእል ኢኻ። ምክንያቱ ንዝተወሰነ ግዜ ናትካ ሓላፍነት እዮም ማለት። እዚኦም ንስኻ ኣታዊ የድልየካ፣ ንስኻ ናይተን ዘምፀኻሎም 2425 ቅርሺ ንሰን ተን ገንዘብ እዚአን ጥራሕ ኢኻ ነተን 3 ወርሒ ተፅንሖ እምበር ነዚአን እንዳገበርካ ከንታይ ርኢና ፀኒሕና እኮ ሜዲኬት፣ ናይ ፉድ ስታምፕ፣ ናይ ካሽ ኣሲስታንስ ርኢኹም ዶ? ካሽ ኣሲስታንስ ወርሓዊ 300 ቅርሺ ገለ እዮም ዝቡኻ። ሜዲኬት እሱ ኣለካ እኮ ካሽ ክወሃብ እዮም ወርሓዊ ኣን ኣቨሬጅ 300 ቅርሺ ሽሽ ንዓመት ድዩ ዝኸይድ ንገለ I don't know፣ እቲ ሕግታት ስለ ዝቀየር ሕጂ ቁሩብ ርሒቐ ኣለኹ ካብኡ እምበር ትወሃብኻ። ፉድ ስታምፕ ኣለካ፣ ያ ናይ ገዛ ሓገዝ ኣፎርዳብል ሃውስ ኣለካ። So እዚ ኩሉ ነዚ ፕሮሰስ ጥራሕ ኢኻ ስራሕ እሱ ካብኡ that's nothing. Okay, I hope you got ኣልማዝ ማለት እዩ። Okay, ተስፊ thanks መምህር፣ ኣዚና ነመስግን። Okay, thank you ተስፊታ። I'm sorry ናይ እስራኤል I don't have any ሙሉእ እዚ ክብል ኣይከኣልኩም። Frit, thanks for answering my question. All right, Frit, thanks Frit ዘኪረክ ኣለኹ ካብ ግዜ ኮቪድ። ያ ወዲ ቀሺ thank you። ምሕረት የውርደልካ። ኣሜን ንወዲ ቀሺ። Thank you. ኦኬ፣ እቶም ሓሙሽተ ስፖንሰር ነናቶም ታክሲ ክህልዎም ኣለዎም ማለት ድዩ? ኖ፣ ብዛዕባ ታክሲ ዝብል ኣብዚ የለን። I hope መሊሰልኪ ይኸውን። ብዛዕባ ታክሲ ዝበሃል ኣብዚ የለን። ንስኻ ተን ገንዘብ 2425 ሒዝካን ባክግራውንድ ቸክ ናትካን ሲቲዘን ድኻ ግሪን ካርድ ኢኻ ጥራሕ፣ እዚኣ ጥራሕ ኢኻ ትሕትት ዘላ። እንታይ ኢና ንርኢ ዘላስ ልዕሊ 18 ዓመት ከዓ ክትኮን ኣለካ። ኣልማዝ ምስ ጓልኪ ወይ ከዓ ምስ ወድኺ ወይ ከዓ ምስ ድሕሪ ልዕሊ 18 ኮይኖም ሲ ክትገብርያ ትኽእል ኢኺ ኢና ንርኢ ዘለና ካብዛ ሰዓት እዚኣ። እንድሕር ሰለስተ ቆልዑ ካብ 18 ዓመት ንላዕሊ እንተልዮምስ ጥራይ ከ2000 ገለን ጥራሕ ፋንድ ይሃልዎ እምበርስ ክገብርዎ ይኽእሉ እዮም። እሶም እቲ ናቶም ኮር ሰርቪስ፣ እቲ ዝገብርዎ ሰርቪስ ወይ ከዓ እቲ ዝኸድዎ ነቲ ካብ ኣየርፖርት በል ካብ ካልእ በል ኩሉ ነገራት እዚ ዝረኣናዮ ዓንተቦ ምናልባት ድሒርካ ኣይትኾን ኣልማዝ እምበር ነዚ ኩሉ ጥራሕ ክኸዱ ኣለዎም። ኣየርፖርት ከይዶም ኩልኻ ሓሙሽተኻ ክትከይድ ኣለካ፣ ከተምፅኦም ኣለካ፣ ክትቅበሎም ኣለካ፣ ላንጉጅ ድዘድልዮም ኮታስ ኩሉ እቲ ሜክ ፕላን እዚ ጥራሕ እዩ ካባኻ ዘድሊ ካብቶም ቆልዑኻ ደቅኻ ማለት እዩ። ኦኬ፣ ያ ከባሪ፣ ሶ ሓወይ ቴንክ ዩ ስለቲ ሓበሬታኻ ካብ ልቢ ከዓ ሰርብ። ቴንክ ዩ፣ ቴንክ ዩ፣ ቴንክ ዩ፣ ቴንክ ዩ። እሞ ኣሕዋት፣ ሰበይቲ ውጥም ቅልቅል ትብል ኣላ እሞ ክንገድፈኩም፣ ስራሕ ከዓ ክንከይድና ክንበርትዕ። Okay, thank you. Do the five sponsor have the all live in the same city? No, they don't have to be in the same city. ኣብ ሲቲ ክኾኑ they don't have to። ንኣብነት ኣነ ሕጂ ኣብ ኣውሮራ እየ ዝነብር። So ኣብ ካልእ ኣብ ኮሞርስ ዘሎ ክነብር ይኽእል። ኣብ ሓደ ስቴት ጥራይ ክትነብር ክትክእል ኣለካ። ምክንያቱ ንምንታይ እያ ኣብ ሓደ ስቴት ኢልና ልክዕ ምዘና ኣልማዝ ዘምፅቶ ተኣኪብካ ንስኻ ኸድካ ናብቲ ኣየርፖርት ምፂኻ ናቶምሲ ኩልኻ ተሓታቲ ምዃን ጥራሕ። ኣብ ኮሎራዶ ንሕና ኣነ ዘለኹ ዝቕመጠሉ ስቴት ኮሎራዶ እዩ። ኣብ ኮሎራዶ ጥራይ ክነብሩ ኣለዎም። ብራይተን ክነብር ይኽእል እቲ ሓደ፣ ካልእ እውን ኣብ ካልእ ክነብር ይኽእል ማለት እዩ። It doesn't matter. You don't have to be in ሓደ ሲቲ ኣብ ከተማ ማለት እዩ። ለሰይ ነዚ ምጥዓም ድሕር ኣቢኹም ትራክ ድራይቨርስ ኣለኹም፣ ራይት? ኦኬ፣ ሶሪ። ትራክ ድራይቨር ኣበይ ኢኻ ትነብር? I don't know። ግሩፕ ኮንካ ማለት ሲ ኣበይ ኢኻ ትነብር? ኣብ ዳላስ? ሓሙሽተኻ ንስኻ ግሩፕ ክትከውን ትኽእል ኢኻ። ሓሙሽተኻ ኣብ ዳላስ ኣብ ሓደ ኣድራሻ ተጠቂምካ ገዛ ሓሙሽተኻ ንስኻ ግሩፕ ክትከውን ትኽእል ኢኻ። ምክንያቱ ንስኻ ሲ ኩሉ እዩ ዓድኻ። እንሽዑ ከክልተ ሰብ ከተምፅእ ትኽእል ኢኻ። ከክልተ ዘመድካ፣ ከክልተ ዘመድካ፣ ከክልተ ዘመድካ ኢና ንብል ዘለና። 10 ሰብ። Just ጥራይ ኣብ ዳላስ፣ ጥራይ ኣብ ቴክሳስ ኮ። Not, you don't have to even Dallas ማለት እዩ። Thank you. If I have a family who has a single and one with his two kids and wife can be a part of the family who are single? No, like ሰለስተ ይቆፅሩ ኣለዉ ፍሬድ። ሓደ ፋሚሊ ሲንግል፣ እንደገና ሓደ ከዓ ምስ his two kids ሰለስተ ሰብ ተቆፂሮም ኣለዉ። ትንፋስ ቁፀርዋ ኣሕዋት። ቆልዓ ይኹን ዓብዪ ይኹን ሓደ ትንፋስ። ምስ ደቁ ድዩ ደስ በለ ሓሙሻይ ርእሶ እንድሕር ኣልዩ፣ ሓሙሻይ ርእሶ እንድሕር ሓሙሽተ ኣለኹ ኣነ። ኣነ ሰበይተይ ደቀ ማለት እዩ። So 10 ትንፋስ ማለት እዩ። So he don't have to his own group። ንሶም እንድሕር ሰለስቲኦም ኮይኖም ካልእ ግሩፕ ናብኦም ወሲድካ ክሳብ 10 ክኾኑ ጥራይ ኣብኡ እቲ ቀዳማይ ፕራይማሪ ኮንታክት ትመልኦ make sure that who is the guy። እንደገና ምስኦም እቲ ኣብ ትሕቶ እንተኸድካ ሪሌሽንሽፕ እንታይ የምፃልካ እዩ። So cousin, extend cousin, friend, family ገለ መለ ኣለዎ ትሕቶ። ኣነ በፃሕክዎ ንሱ ኣይረኣኽዎን ዘለኹ ግን ሰናይት ሓፍትና ትማሊ በፂሓቶ ፕሪ ቅድሚ ምኽፋታሲ ኣጋጣሚ ጓላ ሰርቨይ ትገብር ኮይናስ ዕድል ተዋሂባ ማለት እዩ። ጓላ ዝረኸበቶ ፋይንድ ኣውት ዝገበረቶ እዩ ማለት እዩ። ሕጂ ትሕቶታት ግን ኣሎ። ሕጂ everybody can go with it ማለት እዩ። Okay, love you all. I'll see Habesha Education guys። እዚ ብዛዕባ ፋይናንስ ዝምህር መስሊ እዚ ከም ሓበሬታ እዩ ምፅኦ ዘሎ እምበር please make sure join me ኣብቲ ናይ ፋይናንስ and economy። እሱ እዩ እቲ ፊልደይ፣ እሱ እዩ እቲ ሞያ፣ ኣብኡ እየ እውን ዘድምዕ፣ ኣብኡ ንምሃር ብሓባር ማለት እዩ። ኦኬ፣ ካብ ሊብያ ይከኣል ዶ? ዋል ክብሮም ሊብያ UNHCR ኣለዎ ዶ? ያ ረፊጂ ኣለኩም እንዲ ሓቀይ። እሳ እኮ ታኪ እኮ ክትሕዝዋ ዘለኩም ረፊጂ ምዝግብ እንድሕር ኮንካ under UNHCR it doesn't matter። ካብተን ዘይምልከታ ዓድታት ሊስት ርኢና። ካብ ሊብያ ኣይረኣኽዋን መስለኒ። ፅናሕ እስኪ። ኣደሜት እታ ሽሙን የብለይን ኣብዚ። Let me see። ሊብያ ኣይመስለንን። Good question. Let me see. ሊብያ ኣይረኣኽዋን እንተዘይተጋግየ ማለት ሲ እተን ዓድታት eligibility ክንብል ንኽእል ኢና። ካብተን ተምፃለን ዘይትኽእል እዚኣ እንድያ። Welcome Corps is not available ኣየለውን ይብለካ ኣሎ። ኣብዘን ዓዲ እዚኣተን ኣብዚአን ሲ Welcome Corps የለውን፣ እዚኣተን እየን። Can you see Libya in here? Oh my goodness, I'm sorry. Yes, here you go. It's right in here. It's right in here. I don't know. It's right in here. So Welcome Corps is not available for refugee in a certain country. So one of them is Libya is right in here. I don't know why. Yeah. So ኣይምልከትን እያ ትብል ኣሎ ማለት። Okay, sorry ምስ የላ ክመፀካ እየ ድሓን። So ክብሮም maybe እዚኣ እታ ፅሕፍቲ የለውን Welcome Corps ብለና ኣለዋ ከምዛ ዝረኣኻያ፣ ግን ብዝያዳ ሓበሬታ ከድልያ እዩ። I couldn't get the information that tells if I can participate in the two groups. Any idea? I couldn't get the information that tells if I can participate in a two group. ኣበይ two group ምስ የላ? Sorry ምስ what kind of information? ናበይ ክልተ ግሩፕ ኢኻ ደሊኻ? If I can participate in the two groups, you cannot participate in two groups. ኣብ ሓንቲ ግሩፕ ጥራሕ ኢኻ ክትከውን። Did I say ኣብ ክልተ ግሩፕ ክትኮኑ ትኽእሉ? ኣብ ሓንቲ ግሩፕ ኢኻ ፓርቲሲፔት ትገብር ትኽእል። ኣብ ሓንቲ ኢኻ። እንታይ ግን እታ ሓንቲ ንስኻ ሓሙሽተ ትፈጥራ ተመለሰኒ ኢኻ ድሓን ምስ የላ። እታ ሓሙሽተ ትፈጥራ ንስኻ ግን ስጋብ 10 ሰብ ከተምፅእ ትኽእል ኢኻ። ኣበይ ናይ እሞ ክልተ ግሩፕ ፓርቲሲፔት ክትገብር ኢኻ ምስ እስኪ ተመለሰኒ፣ ተሓትኻ ክፅበየካ እየ ድሓን። ማለት ሲ ከርእየካ ዝኽእሎ ነገራት ከህልወኒ። Yeah, sorry ከባሪ ክብሮም። Yeah, ሊብያ ይረኣኽዋ። ሊብያ ሰብ ኣላ ካብተን ሊስት ዝኾነት እያ። So ምስ የላ እውን I think so እንድሕር you cannot participate in two groups, you have to be participate in one group. በቃ ሓደ ግሩፕ ኢኻ ክትፈጥር ዘለካ ማለት እዩ። እንድሕር ዘይሒዝካኒ ዲኻ ተመለሰኒ ድሓን፣ ተመለሰኒ ታሕትኻ ተመሊስካ ፀሓፋ። ሰርች ገይረ ዋላ ምስቲ ሰርች ክሰደልካ ፀገም ኣይኮነን ኣበይ ክረኽባ። እሞ guys, love you all and thank you. ደጊምና ደጋጊምና እንቋዕ ድሓን መፃኹም ናብ ሓበሻ ኤዱኬሽን። እቶም ሓደሽቲ ዝኾንኩም ናብዚ ቻነል እዚ፣ እዚ ሞስትሊ ብላይቭ ብፌስቡክን ብተኣሽምና ነፍሮ ግን here you go, ሓበሻ ኤዱኬሽን is this. This is ሓበሻ ኤዱኬሽን። ሓበሻ ኤዱኬሽን እንታይ እዩ ዝምህር? ብዛዕባ ሞስትሊ ናይ ቁጠባ እዩ ትምህርቶም፣ ናይ ቁጠባ እዮም ኣብዚ ዝምህሩ ሰባት። ብዛዕባ ፊልድ እዩ፣ ብዛዕባ ቢዝነስ እዩ። This is all ብዛዕባ ስታክ ወፍሪን ካልእ ካልእን እዩ። እዚ ኩሉ ቪድዮታት ናይ ህይወት፣ ናይ ኢንሹራንስ፣ ናይ ላይፍ፣ ናይ መኪና፣ ናይ ገዛ፣ ኮታስ ፋይናንስ ኩሉ ኣብዚ ኣሎ። So welcome, join us in here. እቶም ሓደሽቲ ዝኾንኩም this is ፅባሕ ካልኣይ ክፋል ናይ ብዛዕባ ባይን ቢዝነስ፣ ንእሽተይ ኮመርሻል ቢዝነስ ምስ ክኢላ ኣቶ ካሕሳይ ኣለና። ፕላስ ሊዝ፣ ከመይ ጌርካ ነቲ ሊዝ ትፅሕፎ፣ ነቲ ስሞል ቢዝነስ ትገዝኦ ማለት እዩ። ፅባሕ ክህልወና እዩ ሰዓት 10 ንግሆ። ጆይን ግበሩና። ምስ እንድሕር ተመሊስካ ንሕትኻ ከብለካ። ከምኡ እንተኮይኑ ግን thank you. ናትና ይከኣል ክእል ዶ ግርማይ? ግርማይ so got it. Thanks. Oh, thanks, thanks ብዜ። All right, thank you, thank you. በቃ እሞ I'll see you guys next time. I'll see you tomorrow. Welcome to ሓበሻ ኤዱኬሽን again. Bye bye.